ክቡር ህዝቢ ኤርትራ፣ እዚ ናይ ንጋባእ ደቂ ሃገር ፈነወ እዩ። እወ፣ ኣንታ ምስተን ኣብ ዓለም ምስትንክራት ዝኾኑ ጸረ ሓያላት ዓለም ተዋጊአን ሓራ ዝወፃ ቁንጣሮ ሃገራት እትስለፍ፣ ኣብ ጨካንን ኣዕናውን ናይ 30 ዓመታት ብረታዊ ተጋድሎ ብምክያድ መንእሰያት ኣወዳትን ኣዋልድን ምሁራትን ሓረስቶትን ተምሃሮን ጓሰቱን ቀያሕትን ጸለምትን ከፊልካ ሓያላት ብየማነ ጸጋም ንኢትዮጵያ እናስነቑን እናዕጠቑን ተዋጊኦምኻ ፈንፂሕካዮም ብምስዓር ሃገርካ ናጻ ዘውፃእካ፣ ክብረትካ ኣብ ቅድሚ ዓለም ንምርግጋጽ እቲ ናጽነትካ ኣይከኣልን ብምባል ዘባጨወልካ፣ ኣብ ቅድሜኻ ዘይከኣል ዝበሃል ከም ዘየልቦ ዘረጋገጽካ ክቡር ህዝቢ ክንብለካ እንከለና፣ ካብ ወላዲ ናብ ውሉድ እናወራረስካዮ ባዕልኻ ወግዕኻ፣ ሕግታት ዓደቦታትካን እትጋባኣሎም ህዝባዊ ባይቶታትካን ንክቡርነትካ ዘቓልሑ ዓመቕቲ ሕላገታትካ ብምዃኖም፣ ኩሉ ሳዕ ከኣ ንጋባእ ንስኻ ኣንታ ኣብ ውሽጢ ሃገርን ኣብ ስደትን እትነብር ክቡር ህዝቢ፣ ናይ ሎሚ ንዓኻ ንደቅኻን ንሃብትኻን እናበልዐ ንሃገርካ ናብ ድቕድቕ ጸልማት ዝመርሓ ዘሎ ኢሳያሳዊ ጉጅለ ምልኪ ኣለሊኻ ክትጠማጠሞ እዩ ዝቃለስ። ምእንቲ እዚ ናይ ሎሚ ርእሲ ወግዕና ዓፈና ምልኪ ጉጅለ ህግደፍ ኣብ እንታይ ኣብፂሑና ዝብል ክኸውን እዩ። ኢሳያሳዊ ጉጅለ ምልኪ ካብ መሰረቱ ዓፈንኡ ብክሕደት ነቲ ንስኻ ህዝቢ ሓራ ንክትከውን ዝወደቑልካ ደቅኻ እዩ ጀሚሩ። ክንደይ ተሰዊኦም፣ ክንደይ ሰንኪሎም፣ ክንደይ ምእንታኻ ስለ ዘቃልሑ ተሓይሮም ጠፊኦም። ኣብ ቅድሚ ኣዒንትኻ እናረአኻ እትነብሮ ዘለኻ መሓምቕቲ ዘይርከቦ ሕማቕ ህይወት እዩ። እምበኣርከስ እቲ ዓፈና እንታይ እዩ? ብኸመይ ከ ብተግባር ይግለጽ? ዝብሉ ሕቶታት ብምልዓል ንርኣዮ። ሓደ፣ ብዛዕባ እትሓልፎ ዘለኻ መሪር ህይወት ከይትዛረብን ከይትሓቶን። ክልተ፣ ደቅኻ ኣብ ላዕለዋይ ደረጃ ትምህርቲ በጺሖም ብቁጠባ፣ ብማሕበራዊ፣ ብፖለቲካዊ መዳያት ከይፈላሰፉን ከይፈልጡን። ሰለስተ፣ ብስነ ፍልጠትን ብቴክኖሎጂን ዝሰልጠኑ መንእሰያት ሃገሮም ባዕሎም ኣብ ምምሕዳር ስለ ዝበቕዑ ስልጣኑ ንምሕላው ብምግዳብ፣ ብኣካልን ብኣተሓሳስባን ብዝቓነይዎም ንምዕባይ ካብ ወለዶምን ማሕበረሰባቶምን መንዚዕካ ብምንጻል። ሓምሳይ፣ ቀዳማይ ውሽጣዊ ጸላኢኡ ምእንቲ ከየለልን ናብኡ ድማ ምእንቲ ከይጭምትን ናይ ወጻኢ ጸላእቲ ብምስራሕ ኣብ ትሕቲ ሃገርካ ምክልኻል ዝብል ተሸቑሪርካ ክትነብርን ደቅና ደቅኻ ገንሸል ንመስዋእትነት ከተወፍን ምግባር። ሓምሳይ፣ ነቲ ቀዳማይ ጸላኢ ኢሉ ዝሰርዖ ህወሓት ካብ ታሪኽን ዝምድና ክልቲኦም ተማሂሩ እቲ ሓቀኛ መንነቱ ባዕሉ ኣለልዩ ምእንቲ ከይፈልጥ ካብ ዓለም ንምንጻሉ ኢንተርነትን ካልኦት ዓለማዊ መራኸቢታትን ብምዕጻው ኣብተን ባዕሉ እናፍረየ ዝቆጻጸረን መራኸቢታት ብምሕጻር። ሽዱሽተ፣ ከባቢና ይኹን ዓለም ብሙላኣ ንዝጓነፍ ፍልልያትን ዘስዕቦ ግርጭታትን ብዲፕሎማስያዊ ሰላማዊ ልዝብ ዘይኮነ ብዝሓየለ ጥራሕ ከም ዝፍታሕ ምቕናይ። ሽዱሽተ፣ ቀረጽ እናኣከበን ባህርያዊ ሃብቲ ሃገሩ እናሸጠን ህዝቢ ዝግልገለሎም ቀረባት ብምዕጋት ሃብቱ ብንዕኡ ዘገድሶ ሓሻሽነት ምዕንዳር። ህዝቢ ሃገሩ ክከላኸለሉ ኣብ ዘይክእል ብምንቋት ኣዳኺሙ ናብ ጎበጣ ሃገሩ ምቅላዕ። ሸሞንተ፣ እቲ ኩሉ ኣብ ልዕሌኻ ዝፍጸም ዓፈና ንምትግባሩ ብኣፎም ዝግዕርሉ ዕሱባት ካድራት ስሒሉ ብምፍናው፣ እቲ ቀንዲ ግና ክሳዕ እታ ሓንቲ ዋህዮ ስድራ ቤት ብዝተወደበ ስለላውን ጸጥታውን መሓውራት ብምዝርጋሕ ኣብ ራዕዲ ብምንባር። ታሽዓይ፣ ካብ ዕስክርና ወይ እውን ቅድመ ዕስክርና ሃዲሞም ካብ ሃገር ኣብ ዝጠፍእሉ ወለዲ ተኣሲሮም 50,000 ናቕፋ ክኸፍሉ ወይ ከኣ ተሓሪሱ ዝተዘርአ መሬታቶም ብምውራስ ምፍርራሕ ምርዓድ። 10፣ ብሓፈሽኡ እምበኣር ህዝቢ ሓሳባቱ ብናጽነት ከይገልጽ፣ ከም ልማዱ ብዛዕባ ኣብ መነባብሮኡን ኣብ ምሕደራኡን ተኣኪቡ ከይላዘብን ከይመክርን፣ ብናጻ ካብ ዝደልዮ ናብ ዝደልዮ ከይንቀሳቐስ፣ ብነጻ መንፈሳዊ እምነታቱ ከየኽብርን ናይ እምነታቱ ምሕደራታት ከይሰርዕን፣ ብኣካልን ብኣተሓሳስባን ናጽነት ስኢኑ ተሓይሩ ኣብ ዓባይ ሃገራዊት ቤት ማእሰርቲ ክነብር ኮይኑ ኣሎ። ብጠቕላልኡ ኣብ ምንታይ ኣብጺሑና ኣሎ? ኣብ ውሽጢ ሃገር ይኹን ኣብ ዳያስፖራ ኣብ ሓድሕድና ዘይምትእምማን ብምሕዳር ክንበታተን ገይሩና። ብምጽውዋር፣ ብምክብባርን ብምልዛብን ሃገራዊ ፖለቲካና ከይንፈትሕ ናይ ተጻሊእካ ምርሕሓቕ ሃጓፍ ፈጢሩልና። እዚ ማለት ድማ ደገፍትን ተቓወምትን ደንበታት ተፈጢሮም ኣብ ክልተ ኣንጻር ጸረፋት ብምዕስካር ነቲ ሃጓፍ መራኸቢ ድልድል ክሰርሕሉ ናብ ዘይክእሉ ደረጃ ክሰፍሕን ክዓሙቕን ተገይሩ። ሓድሽ ወለዶ ከምቲ ዝተጠቕሰ ብብዙሕ ጎድንታት ተበዲሉ ስለ ዝዓበየ፣ እቲ ሎሚ ንሃገሩ ብዝግባእ ክመርሓን ህዝቡ ከመሓድርን ዝግብኦ፣ ጠንጢንዋ ንሞትን ንሕስረትን እናተቓልዐ፣ ምድረ በዳታት፣ ባሕርታት፣ ባሕረ ውቅያኖሳት እናተሳገረ ዘዕቁባ ሃገራት ከናዲ ይበርስ ኣሎ። ብስነ ኣእምሮኡ ተሃስዩ ስለ ዝዓበየ፣ ናይ ጉዕዞኡ ዓጸቦታት ተደሚርዎ፣ ብዙሕ ግናዕ ካብኡ ኣብ ጭንቀትን ዓቕሊ ጽበትን እናነበረ፣ ኣብ ሓድሕዱ ኣብ ምቅታልን ምብድዳልን ኣትዩ ንርእዮ። እቲ ቀዲምዎ ኣብ ዳያስፖራ ዝነብር ንባዕሉ ብሰንኪ እቶም ዝተጠቕሱ ፍልልያት ኣብ ግርጭታት እናነበረ ስለ ዝጸንሐ፣ ዝሕብሕብን ዘጸናንዕን ጉዝጓዝ ክኾኖ ኣይበቕዐን። ሓደ ክጥቀስ ካብ ዝከኣል እዋናዊ ተረኽቦ፣ ኣብ ጊሰን ጀርመን ዝተኻየደ ናይ ተቓውሞን ደገፍትን ግርጭት እዩ። ብስመ ባህላዊ በዓል ወይ ከዓ ፈስቲቫል ብህግደፍ ዝተወደበ ክኸውን እንከሎ፣ እቲ ንምቋም ተጸዊዑ ዝተኣኻኸበ መንእሰይ ዘርኣዮ ናይ ሕርቃንን ቁጥዐን ስጉምቲ እዩ። እቲ መንእሰይ ካድራት ህግደፍ ተላኢኾምን ኣብ ዲያስፖራ ተወዲቦምን ኣብ ስደቱ ሰላም ክኸልእዎ ዝጽወር ኮይኑ ኣይረኸቦን። ይኹን እምበር ኣብ ብሕጊ ዝመሓደራ ሃገራት ሓይልን ዕግርግርን ብምፍጣር ዝፍታሕ ከም ዘይኮነ፣ እቲ ሓይለ ቅልጽም ሓዲግዎ ዝመጸ ኣከያይዳ ህግደፍ ምዃኑ ዘዘኻኽሮን ዝኣልዮን ኣይተረኽበን። እቶም ዝለኣኽዎ ይኹን ዘተባብዕዎ ንግርህነቱ ዘለዓዓሎ ቁጥዐኡ መዝሚዞም ተበሊጾምሉ ጥራሕ ክበሃል ይከኣል። እቶም ደገፍቲ መንግስቲ ኣብ ሰለስተ ክኸፍሎም እፍትን። ሓደ፣ እቲ ተሪር ሃርድኮር ኤሊት መሪሕነት ህግደፍን ወከልቱ መሳርሒታትን። ክልተ፣ ንኣሽቱ ረብሓታቱን ዝምድናታቱን ክሕሉ እናፈለጠ ዝጣበቐሉ። ሰለስተ፣ ካብ ቃልሲ ኣትሒዙ ዓማ ክብል ዝጸመመ መሪሕነት ህግደፍ ካበይ መጺኡ ናበይ ከይወስዶ ኣሎ ከይተረድአ ኣንጻር ተቃውሞ ዝቃለስ፣ ሰኣን ታሪኻዊ ኣፍልጦን ዘይምርዳእ ህልዊ ክውንነት ህዝቡን ሃገሩን ብዝግባእ ከይርዳእን ከይመሃርን ዝተዓፈነ ሸነኽ እዩ። ዝቐርቡ ሕቶታት፣ ርእይቶታትን ሓበሬታታትን እኹል ግዜ ምእንቲ ክረኽቡ፣ ገለጻይ በዚ ዝስዕብ ክዛዝሞ ደሊ። እዚ ሎሚ ንህዝብና ዓፊኑ ንልኡላውነቱ ኣብ ሓደጋ ሰጢሑ ዝቕጽል ዘሎ ኢሳያሳዊ ምልኪ፣ ድሕሪ ናጽነት ደኣ ተሰንኪቱ ይቕረብ እምበር፣ ኣብ ዘበነ ተጋድሎና ተሸብሊሉ ዝበኹዐ እዩ ነይሩ። እምበኣር፣ ህዝብና ቀንዲ መሰረት ሽግሩ ኣለልዩ፣ እምቢ ኢሉ ብሓባር ክሳዕ ዘይተላዕለ፣ ዝመጽእ ለውጢ ኣይክህሉን። ንሱ ድማ እቲ ዝካየድ ቃልሲ ምእንትታ ሃገሩ ዝውንን ሓራ ህዝቢ ስለ ዝኾነ እዩ። መባእታዊ ሰብኣዊ መሰሉ ዝተጨፍለቖ ህዝቢ ምእንቲ ዴሞክራሲያዊ መሰል ክቃለስ ደኣ እምበር ክሓትት ኣይክእልን። ምኽንያቱ ዴሞክራሲ ህዝቢ ተቓሊሱ ዘዐውቶ ኣገባብ ምሕደራ ደኣ እምበር ካብ መለኽቲ ተሓቲቱ ዝትኮብ ወይ ዝልገስ ዘርእዮ ስለ ዘይኮነ እዩ። ዝኾነ ዓይነት መንግስቲ ህዝቢ ብዘቖመን ኣካላቱ ክቆጻጸረን እንተዘይበቒዑ፣ ብውሕዱ ፈሓቒ፣ ብዓቢኡ ድማ ጨፍላቒ ምዃኑ ክፍለጥ ይግባእ። ብትዕግስቲ ስለ ዝሰማዕኩምኒ የቐንየለይ። ምእንቲ ግዜ ክንቁጥብ ስፍሕ ብዝበለ ክቐርብ ደልዮ ነይረ፣ ግን እኹል ናይ መካትዒ ነጥቢ ከልዕል ዘኽእል ወይ ተወሳኺ ገለጻታት ከቕርብ ዘኽእል ነጥብታት ስለ ዘሎ፣ ካብዚ ንደሓር ናብ ገዛ ክገድፎ እየ። እሞ ሕቶ እንተልዩ፣ ብመሰረት እዚ ናበይ ገጽና ዝብል፣ ወይ እውን ካብቲ ገለጻታት ዘይጠዓመ ወይ እውን ዝጎደለ ኣሎ ዝበሃል ከነልዕል ምእንቲ ናባኹም ገድፎ። ፍሻለ ዳዊት ሓፍ ኣቢሉ ኣሎ። ድሓር ዳዊት። ኦኬ፣ ኣነ ኣብቲ ቀንዲ እዚ ሕጂ ዝገለጽካዮ፣ እቲ ዓንተቦይ ፍፁም ዘልዓሎ እንታይ ንጎስጉሰሉ ኮይኑ እዩ ዝስማዓኒ። ታሪክ ኣመዝጊብና ነቐምጥን ርእሱ ዝኸኣለ እዩ፣ ጎስጓስና ከዓ ርእሱ ዝኸኣለ እዩ። ስለዚ እቲ ዓንተቦይ ፍፁም ዝብሎ ዝነበረ እዚ ኩሉ ዝገለፅካዮ እዚ ዘሎ ስርዓት ዝገብሮ ዘሎ ናይ ኣማፃፅኡ ዘይኮነ ሕጂ በደል ኣብ ህዝብና ዘውርዶ ዘሎ፣ ነዚ በደል እዚ ክፃወር ስለ ዘይከኣለ ህዝብና ከመይ ገይሩ ይቃለስ፣ እንታይ እዩ እቲ ናብዚ ኣብፂሕዎ ዘሎ እዩ እቲ ብምሉኡ ነጥቢ ዝገለፅካዮ። ነድሪ ናይዚ ከዓ ማለት ከም ውፅኢቱ ኣብቲ መወዳእታ ዝገለፅካዮ እዚ ናይ ጀርመን ናይ መንእሰያት ነድሪ እዩ ማለት እዩ። እቲ ነድሪ ልክዕ እዩ፣ ብዝተወደበ ዝነበረ ኣይኮነን። የግዳ ሓደ ጉድለት ነይርዎ እዩ፣ ኣቐዲሙ ክስራሕ ዝነበሮ ዘይተሰርሐ ስለ ዝፀንሐ። ኣነ ከም ፍሻለ መጠን ፈስቲቫል ቅድሚ ሓደ ወርሕን ክልተ ሰሙንን ኣቢሉ ፈስቲቫል ተገይሩ እዩ ጀርመን፣ ልክዕ ኣብዚ ቦታ እዚ ከዓ። ነቲ ፈስቲቫል ከምኡ ዝኣመሰለ ዋዕዋዓት ኣብ ዝነበረሉ፣ ኣቱም ሰባት መጀመርያ እቶም ናብዚ ዝለኣኹ ዘለዉ ሰባት እቶም መራሕቲ እውን ኣይኮኑን። እዚ ህዝቢ ከዓኒ ፌስታ ክገብር እየ ተበለ እንታይ ኢና ክንገብሮ? ስለዚ ኣብ ጎንፂ ከየእትወና ጥንቅቕ እንተበልና ኢልና ንዕኡ ሓሊፍናዮ ፈስቲቫል ተገይሩ ማለት እዩ። ናይተን ማሕበራት ኣብ ጀርመን ኣቑሞመን ዘለዉ ዋላ እኳ ናይ ህግደፍ ይኹና ብአን ዝተገበረ። እዚ ግን ድሕሪ እቲ ናይ ሽወደን ቀልጢፍና ናብቲ ሕግን ናብቲ ዝምልከቶ ኣካልን ወሎ ከዓ ኣብ ልዕሊኡ ከዓ እቲ ፌርማታት ክንእክብ እንተንኽእል ነርና እሞ ምስ ሕሉፍ ክልተ ግዜ ኣብቲ ቦታ እውን ግርጭት ስለ ዘሕለፍና 2011 2012 እውን ግርጭት ስለ ዝነበረ፣ ብፍላይ ኣብ 2012 እሶም ስለ ዝዓበጥዎ እቲ ኩነታት እውን ከምኡ ስለ ዘይነበረ እምበር ካብቶም እንታይ እሞ ክብለኩም እየ፣ ምናልባሽ ትፈልጥዎ ትኾኑ ኣቶ ብርሃን ዝበሃል ኣብ ክፍሊ መጓዓዝያ ዝነበረ ብፃይና ዋና ሳሳይ ናቶም ኮይኑ ኣብኡ ከዓ ዝሰርሕ ዝነበረ ሰለስተ መፍጋእቲ ተፈጊኡ ክስታይ ካልኦት እውን ተሃሪሞም ማለት እዩ። ግን ህግደፍ ኣብ ክሲ እንተ ደኣ ኣትዮም ንዕኦም ስለ ዘፀግሞም እዮም ገዲፎም። እዚ ግን ካብኡ ዝገደደ ኮይኑ፣ ስለዚ እንታይ ክብል ኢለ ሕጂ ዝብል ዘለኹ፣ ናብኡ ኣቐዲምና ነዚ ነገር እዚ ድሕሪ እቲኣ ናይ ሽወደን ሓንቲ መዓልቲ እውን ከየበለት ሰሪሕናሉ ነርና እንተንኸውን ተዓወትና። ግን ኣብ መጨረሻ እቲ ሓበሬታ ምስ ወፀ ቅድሚ 11 መዓልቲ ኣነ ንኩሉ እንታይ ኢና ሕጂ ኸ ክንገብር፣ ኣብ ግርጭት ከይኣቱ እዚ መንእሰይ ከ ከመይ ጌርና ክንሕዞ ኣለና ዝብል፣ ብፍላይ ምስቲ ስርዓት ክራኸቡ ዝኽእሉ ዓበይቲ ዝበሃሉ ሰባት ቅልጡፍ ስጉምቲ ክወስዱ ኣለዎም ኢልና ንፅብሒታ ምስ ኣባላት ፓርላማ ተራኺቦም ከማን እቲ ነገር ተጀሚሩ ማለት እዩ። ግን ኣብ 10 መዓልቲ ዝውዳእ ነገር የለን። ምስዚ ሕጂ ዘሎ ቆፀራታት ናይ ቤት ፍርድን ገለመለ ንሽታት ጊሰን ኣይኮነን ክኽሰስ ነይርዎ። ብዓብዩ መንግስቲ ጀርመን እዩ። ከምዚ ሕጂ በዓል ስዊዘርላንድ፣ ከምዚ ኣብ ሆላንድ ዝተገበረ። ስለዚ ንሕና ንሽታት ጊሰን ብዝገበርናዮ ኣይተዓወትናን። እቲ መንእሰይ ከዓ ነድሪ፣ እቲ ዘውፅኦ ነድሪ ጥራይ ንህግደፍ እውን ኣይኮነን። ንዓና እውን ነቶም ንነዊሕ እዋን ዝተቓለስና ብሕጊ ከነዕውት ከም ዘይንኽእል እቲ ነድሩ ኣርእዩና ማለት እዩ። እዚ ነድሪ እዚ ግን ክምህረና ናይ ግድነት እዩ። ብኡ መሰረት ከዓ ንሪኦ ኣለና። ሕጂ ናይ ስዊዘርላንድ መፅኡ ካልእ እውን ክመፅእ እዩ። ስለዚ እዚ ዝገለፅካዮ ንዓይ ዘሩ ሓወይ፣ ማለት ኣነ ቅድሜኹም፣ ምናልባሽ ብዕድመ እውን ካባኻትኩም ዝነኣስኩ ክኸውን ይኽእል እየ፣ ክዓብየኩም ይኽእል እየ። ግን ኣቐዲመ ክስታይ ዘበልክዎ ሲ እታ ዓንተቦይ ፍፁም ዝበላ እንታይ ንጎስጉስ ኮይና ስለ ዝተሰምዐትኒ እያ እሞ፣ ኣብቲ መስርሕ ምጉስጓስ እቲኻና ከም ዘለኻ እየ ዝሪኦ፣ መምህር ዘርኡ። ስለዚ ጎስጓስ ማለት ከዓኒ ምውዳብ እዩ ንባዕሉ። ማለት ኣብ ዝተፈላለየ ኩርናዕ ወይ ኣብ ዝተፈላለየ ክስታይ ኣብ ቀረባ ግዜ እውን ክሕብረኩም እየ። ሰለስተ ዝተፈላለዩ ኣካላት ንኽዓጥቁ ልዕሊ 6 ወርሒ፣ 7 ወርሒ ዝወሰደ ጎስጓስ ናብ ሓደ ኣካል ክመፁ ተገይሩ፣ ሕጂ እውን ንእሳቶም ንክዓጥቁ ኣብ ምድላዋት፣ ብጀካ እቲ ቦታ ተሳኢኑ እንተዘይኮይኑ፣ ቁፅሪ ዘይብሎም መንእሰያት ንክዓጥቁ ኣብ ኔ ኣለውዎም፣ ኣብ ውሽጢ ኢትዮጵያ ኣለውዎም፣ ሳውዝ ኣፍሪካ፣ ኣብ ኩሉ ዓለም ዘለዉ፣ ብፍላይ ከዓ ኣብ እስራኤል ዘለዉ ተበጊሶም ኣለዉ። ስለዚ እዚ ሕጂ ሒዝናዮ ዘለና ጎስጓስ ከምዚ ፍፁም ዝበሎ፣ እዚኣ መስርሕ እዚኣስ ፅብቕቲ እያ ክብል ኢለ ኣንዊሐልኩም፣ ግን ይቕረታ ኣይትሓዙለይ። That's okay. ዳዊት? Hello, good morning. Or good afternoon. ከመይ ከሎ? Sorry ኻ ረቢሸኩም ሓንቲ ወይ። ኣነ ክልተ ሕቶ ክህልዋን እየን ንገዛ ምስ ዘሩ ማለት እዩ። ሓንቲ ሕቶይ እንታይ፣ ከምቲ ሓንቲ ወይ ኣብቲ ቀድም ኣቢልና ክዝረብ ዝፀንሐ፣ ኢሳያስ፣ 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 ክሳብ ሕጂ ኢሳያስ፣ ኢሳያስ ንብል። ደሓር እውን ከም ሓው ፍፁም ዝበሎ፣ ንሕና ታሪክ ክንስንዶ ከነምህሮ ኣሎና እዩ። ኣነስ እንታይ ምበልኩ፣ ኣብቲ መጀመርያ እዛ ይኣክል ኢልና ከነድምፅ ከለና፣ መጀመርያ እንታይ ይብል ነይረ መስለኩም? ይኣክል እብል እሞኒ፣ ይኣክል ከንመን እዩ ክብሉ እንከሎ ከዓኒ እንታይ ይብሎም ነይረ መስለካ? 80 ካብ ሚእቲ ንዓና፣ ምስ ዕግሽግሽ ናና፣ እቲ 20 ካብ ሚእቲ ከዓ ንወይጦ ኢሳያስ ይብሎም ነይረ። እዚ እንታይ ንምባል እየ? ንሕና ሲ ኣብ ሰዓት እዚ ኢሳያስ እንታይ ምዃኑ፣ ከመይ ምዃኑ፣ እንታይ ከም ዝኾነ ዕላምኡ፣ ኩሉ ሲ ባዕሉ ብርሂልና ኣሎ። ንሕና ዋላ ተጠራጠርና፣ ሕጂ ታሪክ እንታይ ይበል፣ ታሪክ እንታይ ይባል ገይርዎ። ግን እዚ ኢሳያስ ዝተባሃለ ሰብ ሲ ሓደ ውልቀ ሰብ ንሙሉእ ካብ 3 ሚልዮን ንላዕሊ ዝኸውን ህዝቢ፣ እሞ ከዓ ተባዕ ህዝቢ፣ ንፁህ ህዝቢ፣ ሓያል ህዝቢ፣ ብሓይሉ ስዕረቱ ዘረጋገፀ ህዝቢ ሲ ከመይ ገይሩ ብሓደ ሰብ ክሰዓርን ሓደ ሰብ ክቆፃፀሮን ክኢሉ ንዝብል ሕቶ ክንምልሶ ይግባኣና። ኣብዚ እቲ በደል እንታይ ማለት እየ? እቲ በደል ሲ ኢሳያስ ጥራሕ ኣይኮነን። ንኢሳያስ ዘሰወድናዮ ንሕና ኢና። ንሕና ብፍላይ እዞም ናይ ሰብዓታት ተጋደልቲ ናይ ነፃነት ካብ ዝተፈላለየ ናይ ሓፍነታዊ ድሕረታት ስለ ዘይወፃና ኣብኡ ኢና ንሕና ተጣላቂና። ስለዚ ንሕና ኣብዚ ክንገብሮ እንኽእል ኣብ ሰዓት እዚ ነቲ ንሓፍነታት እቲ ተነሲሕና ብሓቂ ንዚ መንእሰይ እዚ እንድሕር ኣቃላልሳ ክነምህሮ ክንልግሶ ክኢልና እቲ ዝዓበየ እንታይ ይባል? እቲ ታሪክ ዳ ይስነድ ኣሎ፣ ይፀሓፍ ኣሎ፣ ገለ ኣሎ። ንሕና ሕጂ ክንገብሮ ዘለና ከመይ ጌርና እዚ መንእሰይ እዚ ሲ ከመይ ገይሩ ኣብቲ፣ ወይ እዚ ህዝቢ እዚ ኣብቲ ዝለዓለ ንሓደ ጉዳዩ ባዕሉ ናይ እንታይ ይበሃል ምግባር ከነምህሮ ይግባኣና በሃላ እየ። ሓደ ንኣብነት ክበኩም፣ እዛ ርእሱ፣ ቀደም ኣብቲ ናይ ሰብዓታት ግዜ ገለ መለ ኣቦታትና ዝብልዎ፣ ኣቦታትና ንፉዓት እዮም፣ ንቑሓት እዮም ናይ ብሓቂ። ንሕና ኢና ሕጂ እንታይ ይበሃል ኮይና ዘለና። ኣቦታትና እንታይ ይብሉ ነይሮም መስለኩም? ኩሉ ግዜ ሓደ ዝከረኒ ባሻይ ዓይነታ ዘርፋኤል ዝበሃል ኣብ ኣስመራ፣ ዕዳጋ ሓሙስ ዳኛ ዝነበረ፣ ኣብ 73 ናይ ድሕሪ ናይ እንታይ ይበሃል ምውዳእ ማለት እዩ፣ ድሕሪ ናይ መንካዕ ጉዳይ ምውድኡ እንታይ ይብለና? ስምዑ፣ ህዝቢ ኤርትራ ጅግና፣ ህዝቢ ኤርትራ ሓረስታይ፣ ህዝቢ ኤርትራ ጅግና እዩ። ንሕና፣ ንመሬቱ ድማ ሓረስታይ ጥሪሹ፣ ስድሪ ክበላ ስለ ዘይደሊ፣ ጥሪሹ እንታይ ይባል ዘይገብረ ግንባሩ ሂቡ ተዋጊኡ፣ ንዚ ውግእ እዚ ምስ ኢትዮጵያ ክንስዕሮ ኢና። እንተኾነ ግን ንዓይ ዘስግኣኒ ይብለና። ሕጂ እየ ዝዝክሮ ዘለኹ። ንዓይ ዘስግኣኒ ሲ ህዝቢ ኤርትራ ሃገር እንታይ ምዃና ስለ ዘይፈልጥ፣ ሃገር እንታይ ምዃና ዘፍልጦ እንተ ደኣ ዘይረኺቡ፣ ምስ ሰዓረ ክሰዓር እዩ ይብሉና። ሚውትድ ኮይና ኣላ ዳዊት፣ ኣንሚዩት ግበራ። ኣላ ሕጂ ኸ? ጽቡቕ ኣላ፣ ሰምዓካ ኣለና። እያ፣ እሞ ወዲየ ኣለኹ። ስለዚ ሲ ምምሃር ገለ መለ ዘይኮነስ ንሕና ኣባና እዩ ዘሎ እቲ ሆል ባርደን፣ እቲ ሆል ተፅዕኖ ኣባና፣ ብሕልፊ ኣብዞም ካብ ደቂ 55 ንላዕሊ ዘለና፣ ብጀካዚ ዓቢ ሓላፍነት ክንስከም ኣለና። ንሕና ኢና፣ ናህና ንሓፍነት እዩ ንኢሳያስ ከም ድላዩ ክገብር ዕድል ዝሃቦ። ስለዚ እቲ ህዝቢ ኣብ ርእሱ ዝኽእለሉ፣ ባዕሉ ጉዳይ እንታይ ይበሃል ዝገብረሉ፣ ኣብ ከመይ ንካታዕ፣ ንሕና ንጥርንፎ ህዝቢ፣ ህዝብና ነለዓዕሎ፣ ንገሮ። ኣነ ዋላ ጌጋ እንተዘይገበርኩ ኣብቲ ጉዳይ እቲ ስለ ዝነበርኩ ጌጋ ገይረ ክብሎ ኣለኒ። ኣነ ንሓፍነት ኣርእየ ደው ኣይበልኩም። ኩሎም እቶም ንሓፍነት ደይረኣዩ ስዋኣትና ተቐቲሎም ከይዶም እዮም። ብውድባት ዝተቐተሉ እበዝሑ፣ ኣብ ውድቦም ዝተቐተሉ እበዝሑ ካብቲ ሬጉላር መስዋእቲ ዝተሰውኡ። ኣብ ውግእ ድሕር ዝተሰውአ ሓይሊ ይበዝሕ። ስለዚ ንሕና እዚታት ቀጠረሽና ንሕና ግደ ክንፃወቶ እንኽእል ኣብዚ ጉዳይ እዚ ምንቕቃሕ እዩ። ዴሞክራሲያ ንምሃሮ ህዝብና፣ ሃገራውነት ንምሃሮ ህዝብና፣ ንሕና ዘጉደልናዮ ንሓፍነታት ንናስሓሉ ብቕንዕና። ወደሓንኩም። ኦኬ፣ ድሒሩ ፍጹም ኢለ ነይረ። ድሕሪኡ ከዓ ዕቑባይ ኢኻ መስለኒ፣ ዕቑባይ ተስፋይ። ፍጹም ኣንሚዩት ግበራ። ገይረ ኣለኹ። ኦኬ። ኣነ ሓንቲ ሕቶ ኣላትኒ፣ ድሕሪኣ ከዓ ንእሽተይ ርእይቶ ኣላትኒ። እታ ሕቶይ በዚ ገዛ ክትምለሸለይ ደልያ፣ ዘርኡ ኣብ መግለጺኻ ዝገለጽካያ እንታይ ኢላ? እዚ ህዝቢ ዓፊኑ ዘመሓድር ዘሎ ኤርትራ ኣብ ግዜ ቃልሲ ተሸብሊሉ ዝበኾዐ ዝተሰንከተን እዩ ኢልካ። ስለዚ እታ ሕቶይ እንታይ እያ? እሞ እዛ ዘረባ እዚኣ ቅንዕቲ ኮይና ንሕና ብሓላፍነት ንሕተት ዲና? ክንሕተት ንኽእል ዶ? በዚ ኣብ ኤርትራ ዝግበር ዘሎ ግፍዒ እንድሕሪ ንሕና ከለና ተሸብሊሉ፣ ንሕና ከለና ቦኺዑ፣ ንሕና ከለና ተሰንኪቱ ኮይኑ፣ ሓቂ ኸ እታ ዘረባ ብሓላፍነት ንሕተት ዶ? እዚኣ እታ ሓንቲ ሕቶ እያ። እታ ንእሽተይ መግለጺት ክህባ ዝደሊ ዘለኹ እንታይ እያ? ንሕና፣ ኣነ ካብቶም ካብ ሰምበል ካብ ቤት ማእሰርቲ ብፌብርዋሪ 12 1975 ብተጋላሕነት ኤርትራ ድወፁ እዩ። ኣብ ሃዘጋ ሓዲርና ዓዲ ንኣምን ምስ መጻና ኣብ ጸጋማይ ኢዶም ናይቶም ተጋደልቲ ብቀያሕ ጨርቂ ዝተጻሕፈት ንቃለስ ንነጻነት ሃገርና፣ ንሓርነት ህዝብና፣ ንማዕርነት ሕብረተሰብና ዝብል ጽሑፍ ነይርዋ። ስዉእ ዶክተር ፍጹም ከዓ ኩሉ ግዜ ብድሕሪ ነጻነት እዚ ቃልሲ እዚ ኣሎ እንዳበለ እውን ኣብ እንራኸበሉ ግዜ ይምህረና ነይሩ። ሕጂ እንታይ እየ ክብል ደልየ ዘለኹ፣ ነዛ ዳዊት ክብላ ዝጸንሐ ኣቐድም ኣቢሉ እውን ኣብቲ ገርጊስ ይመስለኒ ድብላ ዝነበረ፣ ፍሻለ ድብላ ዝነበረ፣ ንሕና ቅድም ቀዳድም እተን ውድባት ኣለዋ ዝበሃላ ነምጻየን ነዛርበን። እዚኣ ቀዳመይቲ ዕላማና ክትኮን ኣለዋ። ምኽንያቱ መን ምዃነን ክንፈልጠን። ኣነ ሓንቲ ኤግዛምፕል ክበኩም እየ። ኣብዚ ዓዲ ንተኽለ መለኪን ሓውሉ። ሕጂ ኩሉ ግዜ ጽሑፋት ጽሒፉ ይብትን፣ ይብትን። ኣብቲ ጽሑፉ እታ ውድብ ንሳ እንታይ ትበሃል ነይራ? እታ ውድብ ናቱ ህዝባዊ ዲሞክራሲያዊ ምንቅስቃስ ኤርትራ ትብል። ሕጂ ኣብቲ ዝገበርናዮ ጉባኤ ደቂ ኣንስትዮና ከምዚ ኢለን፣ ኣብቲ እተገብረ ጉባኤ ሓረስቶት ከምዚ ኢሎም፣ እቲ ህዝቢ ምስ ተኣከበ ከምዚ ወሲኑ እንዳበለ ይጽሕፍ ኩሉ ግዜ። ኣብ ቶሮንቶ ይድብተን ነይሩ እቲ ጽሑፍ። ሕጂ ሓደ መዓልቲ ኣነ ጽቡቕ ዝምድና ነይሩኒ ምስኡ፣ ኣብ ርእሲኡ እውን ሓንቲ ንእሽተይ ነገር ኣጋጢማቶ ነይሩ። ኣነ ብዙሕ ምስኡ ኮይነ፣ ዋሕሱ ኮይነ፣ ገለ ኮይነ ብዙሕ ተቓሊሰ። ሕጂ እንታይ ይብሎ? ስማዕ እንዶ፣ እዛ ውድብኩምሲ ክንደይ ሰብ ኣለዋ? ክንደይ ኣባላት ኣለዋ እንተበልክዎ፣ እመኑኒ ኣይትእመኑኒ፣ ድሕሪ ብዙሕ ምዝራብ፣ ሓንቲ እንዳ ሻሂና ነይርና፣ በይነየ ኢሉኒ። በይነይ ኣነ ሓደ እየ። ዝጽሕፎ ዘለኹ ግን ነቲ ህዝቢ መታን ሓንቲ ዝተወደበት ውድብ ኣላ ኢሉ ክኣምን ኢለ ዝፅሕፎ ዘለኹ እዩ ኢሉኒ ማለት እዩ። ስለዚ እንታይ እየ ዝብል ዘለኹ ኣነ ሕጂ? ሓደ ኣብታ ጨርሒ ኣብ ፀጋማይ ኢድ ናይቲ ተጋዳላይ ትፀሓፍ ዝነበረት ንርገፅ፣ ንቃለስ ንነፃነት ሃገርና፣ ነፃነት ሃገርና ተዛዚሙ ተወዲኡ፣ ኤርትራ ነፃ ሃገር ተባሂላ። ብድሕሪኡ ከዓ እንታይ ይብል? ንቃለስ ንሓርነት ህዝብና፣ ንማዕርነት ሕብረተሰብና። ሓርነት ህዝቢ ኣይተረጋገፀን፣ ማዕርነት ሕብረተሰብ ከዓ ኣይተረጋገፀን። ስለዚ ሓንቲ ካብተን ንቃለስ ኢልና ተበጊስናላ ዝነበርና ክልተ ኣይተተርጎማን እሞ ንዕአን ንተርጉመን። ነዚአን ክንገብር ድማ ብፍላይ ንስኻ ዘርኡ፣ ሕጂ ኣነ እቶም ካልኦት ብፆት ብዙሕ ክስታይ ክገብር ኣይከኣልኩን። ዘርኡ ኣብቲ ስርርዕ ካብ ኤርትራ ንውሽጢ ኢትዮጵያ፣ ካብ ውሽጢ ኢትዮጵያ ናብ ኤርትራ ዝኸይድ ዝነበረ ብርቱዕ ትንቀሳቐስ ዝነበርካ ሰብ ኢኻ። ግን ኣብቲ ግዜ እቲ እሞ ረኣዮ፣ ከይድካ በብሓሙሽተ ሰሪዕካ ኣብ ቤት ፅሕፈት ናይ መንግስቲ፣ ኣብ ቤት ትምህርቲ ንተምሃሮ፣ ኣብ ስራሕ ንሰራሕተኛታት ወዲብካ እሞ ከዓ ኣብ ጎኒ ተጋድሎ ሓርነት ኤርትራ ከተቃልሶም ሕልሚ እዩ ነይሩ። ክግበር ዘይከኣል ነገር እንተልዩ እዚ እዩ ክበሃለሉ ዝነበረ ግዜ፣ ንስኻን ከማኻ ዝኣመሰሉን ኣብ ውሽጢ ኣትዮም መኪቶም ወዲቦም ኣሰሊፎም እንድዮም። እዚኣ ንዓና ከመይ ገይራ ትብርትዓኒ? ካብዚ ዓዲ ጀሚርና ከካብ ዘለናዮ ከተማ፣ ካብቲ ከተማ ድማ በቶም ዝሰራዕናዮም ጌርና ንዓዲ ኣቲና፣ ኣብ ዓዲ ወዲብና ሓደ ሰብ ልክዕ ከምታ ኣብ ግብፂ ዝገበርዋ ኣብ ውሽጢ 24 ሰዓት ሓደ ሰብ ንወድብ ኢሎም ብኣ እዮም ተዓዊቶም። ስለዚ ንሕና እዛ ዝበላ ዳዊት፣ እዞም ልዕሊ 55 ዘለና ብቐዳማይ እኳ ተቃዊሙኒ እምበር 10 ዓመት ወይ 15 ዓመት ተሪፍና ዘሎ ክንፋኖ፣ ነዚ ስጉምቲ እዚ ንውሰዶ፣ ንወድብ። ኣብዚ ጥራይ ዘይኮነ ብውሽጢ እውን ንስለኹ። እቲ ውሽጢ ዘሎ እኮ ኣጆኻ ተበገስ ዝብሎ ጥራይ ዝደሊ ዘሎ። ስለዚ እዚኣ ንግበር። ነታ ሕቶይ ከዓ መልሹለይ፣ ንሕና ብሓላፍነት ንሕተት ዲና? እንተ ደኣ ኣብ ግዜና ተሸብሊሉ፣ ቦኺዑ፣ ተሰንኪቱ ኮይኑ። የቐንየለይ። ጽቡቕ፣ ፍጹም። ሓንቲ ዳዊት ዘቕረባ ሕቶ ነይራ፣ ንሳ ከዓ እንታይ እያ? ከመይ ገይሩ እዩ እዚ ሓደ ሰብ፣ ኢሳያስ ኣፈወርቂ ነቲ ለባም፣ ብዙሕ ምሁር፣ ብሓፈሽኡ ሓያል ህዝቢ ኤርትራ ኣሕሚቕዎ? እንታይ እቲ ሽግር ትብል ነይራ። ናብኣ፣ ንዓ ቁሩብ ርእይቶ ክህብ፣ ድሒሩ ናብ ገዛውን ከቕርባ እየ። ሓደ ሰብ ዲዛይን እዩ ገይሩ። እቲ ኩሉ ተመሊሰ፣ ኣብ ሜዳ ተጣሒኑ፣ ተሸብሊሉ፣ በኺዑ እዩ ጸኒሑ። ድሕሪ ሃገራዊ ናጽነት እዩ ተሰንኪቱ። እዚ ኩሉ ንኸዶ ዘለና ክብል እንከለኹ፣ እቲ ኤርትራዊ ሃገርነት ምኽሓዱ ድሕሪ ሃገራዊ ናጽነት ዝመጸ ኣይኮነን ኢለ ስለ ዝኣምን፣ ብዙሕ መገድታት ገሊኡ ከነልዕሎ ጸኒሕና ኢና። እሞ ከምኡ ክገብር እንከሎ ንበይኑ ድዩ? እቶም ሕጂ ዓንተወይ እንታይ ኢልና ነይርና ቅድሚ ኣብዚ ምእታውና ይመስለኒ፣ እቶም ኣብታ ሕብእቲ ውድብ ዝነበሩ፣ ብዙሕ ተጋዳላይ ብምሉኡ፣ እቲ ካብ ካድር ውሑዳት፣ ካብ ኣባላት መሪሕነት እውን ናይቲ ግንባር መሪሕነት ማለት እዩ፣ ውሑዳትን ዝተመርፁን እሙናትን፣ ኣብቲ ማእከላይ ሽማግለ ወይ ከዓ ማእከላይ ባይቶ ዝበሃል ናይቲ ፓርቲ መሪሕነትን ኣብቲ ፖሊት ቢሮ፣ ሴንትራል ኮሚቴ ፖሊት ቢሮ ተባሂሉ እዩ። ከምዚ ናይ ግንባር ኣመራርሓ እንተ ደኣ ኮይኑ፣ ሃገራዊ ባይቶን ፈፃሚ ሽማግለን ዝበሃል ማለት እዩ። ስለዚ ኣብዚ ዝተሰኽዑ ንዕኡ ነቲ ናቱ ዲዛይን ከተግብሩ ይኽእሉ እዮም ዝብሎም እናሳተፎም ዝመፀ እዩ። ብእምነተይ ካብቶም ዝፈልጡ እቶም ኣብኡ ዘለዉ ኣለዉ፣ ዘገልግሉ ዘለዉ የገልግሉ ኣለዉ፣ ይሰርሑ ኣለዉ። ምስ ረብሓታቶምን ቀፃልነታቶምን ስልጣናቶምን ዝተተሓሓዘ ስለ ዝኾነ፣ ምስ ህይወታቶም ዝተተሓሓዘ ስለ ዝኾነ፣ እቶም ገዲፎሞ ዝወፁ ናይ ምውፃእ ዕድል ዝረኸቡ ከዓ እናፈለጡ ኣፅቂጦም እዮም ዘለዉ። ገሊኦም በጨቕ ኣቢሎሞ። ክሳዕ ድሕሪ ናፅነት ዘቕረበሎም ይማመ ብዛዕባኡ እሞ ከም ዝተቃወሞ፣ ንምሳሌ ከም መስፍን ሓጎስ። ሕጂ እምበኣር ልክዕ ከምታ ኣብ ሃገራዊ ድሕነት ካብ ላዕሊ ክሳዕ ታሕቲ፣ ክሳዕ እታ ስድራ ቤት ብዘይ ምትእምማን፣ ኣብ ሕድሕድ ብዘይ ምትእምማን ክኸዱ ፈላልዩ ሒዝዎም ዘሎ፣ ልክዕ ኣብቲ ቃልሲ ከዓ ከምኡ ነይሩ፣ ሕጂ እውን ኣብቲ ስርዓት ከምኡ ኣሎ። ሓንቲ ከተማ ኣብ ናእሽቱ ከተማታት እያ ትምቀል። በዚ ሕጂ ዘሎ ናይ ሃገራዊ ድሕነት ኣከያይዳ ኣብ ናእሽቱ ከተማታት ትምቀል። እተን ናእሽቱ ከተማታት ክሳብ 25 ስድራ ቤት ዘለዎን ገዛውቲ ከዓ ይምቀላ ማለት እዩ። ምክንያቱ ምቁፅፃር ናይታ ስድራ ቤታት ክኽእል ምእንቲ፣ ሳንቲም ካበይ መፅያ፣ ሳንቲም ናበይ ከይዳ፣ ስለምንታይ እዚኣ ለውጢ ተገይራ ኣብዛ ገዘ እዚኣ፣ ካበይ መፅዩ፣ መን ኣምፅዎ እናተባህለ ምክትታል ክጥዕም ምእንቲ። ስለዚ እዚ ብቐሊሉ ዝዛረቦ ዘለኹ ኣከያይድኦም ግን እንታይ ክብል እየ፣ ክሳዕ ክንድዚ እዩ ተሰኺዑ። ልክዕ ሓንቲ ኦም ጠጠው ክትብል እንከላስ ሰራውር፣ ብዘይ ሰራውር ጠጠው ኣይትብልን እያ። እቲ ሰራውራ ከዓ እንደገና ካሊእ ዝቐጠነ ሰራውር፣ ካብኡ ዝቐጠነ ሰራውር እናሰርሐ ሩት ሄርስ ዝብልዎ ናብቲ ማይን ማዕድንን ዝረኽበሉ ኢንፊልትሬት ዝገብር ደቀቕቲ ሰራውር እናሰርሐ እዩ ዝኸይድ። ሕጂ እንታይ ይገብር? እቲ ዓበይቲ ሰራውር ነቲ ኦም ተሰኪሞ ኣሎ፣ ምስ መሬት ገጥ ኣቢሉ ሒዝዎ ኣሎ። እቲ ኩሉ ካሊእ ሰራውር ከዓ ማይን ማዕድንን እናመጠጠ ነቲ ኦም ይቕልቦ። ኣብቲ ኦም፣ ኣብቲ ኣቁፅልቲ ዝተሰርሐ ምግቢ እንደገና ንኩሉ ካብ ላዕሊ ክሳብ ሰራውን ተመሊሱ ይምግብ፣ ሰራውር እናሰፍሐ ይኸይድ። ስለ ዝኾነ እቲ ዲዛይን ናይ ምቁፅፃር ህዝቢ እዩ ሒዝዎ ዘሎ። እቲ ዲዛይን ናይ ምቁፅፃር ህዝቢ እዩ ሒዝዎ ዘሎ። ነዚ ዘገልግሉ ከምቲ ዝበልክዎ ሰራውር ኮይኖም ኣብ ውሽጢ እቲ ህዝቢ ክሳብታ ዝጠቐስክዋ ዓንተቦይ ዋህዮ ናይ ስድራ ቤት ኢንፊልትሬት ገይሩ ይሰርሕ። ካብኡ ንላዕሊ ይምገብ፣ ካብ ላዕሊ ናብ ታሕቲ ይምግብ። ጸጥታዊ ጉዳይ እየ ዝብል ዘለኹ። ስለ ዝኾነ እዚ እዩ። ደሓር ኣብ ውሽጢ እቲ ከተማ ብዝተፈላለየ መልክዓት ዝተዳለዉ ናይ ጸጥታ ሓይልታት ኣለዉ። ኣነ ብሓንቲ ከተማ ዝረኸብኳ ሓበሬታ ካብ ሸውዓተ ንላዕሊ ናይ ጸጥታ ኦርጋናይዜሽንስ ኣለዉ። ነናቶም ኣገባብ ኣሰራርሓ ዘለዎም፣ ነናቶም ኣወዳድባ ዘለዎም እዮም እዚኣቶም። ስለ ዝኾነ ንሕና ሓደ ሰብ ኣይኮነን እቲ ርእሲ ኮይኑ ክመርሕ፣ ባይ ዲዛይን ዝመርሕ ዘሎ ኢሳያስ ኣፈወርቂ ኮይኑ ካብ ሜዳ ኣትሒዙ ነዚ ዘገልግሉ እናሰርሐ መፅዩ። ስለዚ ከዓ እዮም በዓል ዶክተር እዮብ ዶ ካልኦት ዶ የሚን ተባሂሎም ብዙሓት ዝተቐንፀሉ። ኣቐዲሙ ከዓ ብስመ መንካዕ ዝተቐንፀሉ ማለት እዩ። ስለዚ ስለዝኾነ ሓደ ሰብ ኣይኮነን። እቲ ሓደ ሰብ ንዑ ዝመስሉ ዱፕሊኬት ሰሪሑ ብስም ሃገራዊ ድሕነት ብስለላን ፀጥታን ከም ዝሕይሉ ተገይሩ ነቲ ህዝቢ ኣብ ትሕቲ እዚ ቁፅፅር እዚ ስለ ዘቐመጠ እዩ። እምበኣር እዚ ኣይኮነን ዶ ብደረጃ እዚ ክውደብ ሓቢሩ ከም ሓደ ግንባር ፍልልያቱ ገዲፉ እኳ ክቃለስ ዘይበቕዐ ዘሎ ተቃውሞ ከመይ ገይሩ እዩ ክገጥሞ ዘለዎ? ብደኺሙ እዩ ዶ ብከምዚ ኮይኑ እዩ ዶ ወይ ከዓ በዚኦም ሓገዝ ዶ ወይ በቲኦም? ኖ ኖ ኖ፣ እቲ ቃልሲ ናይ ህዝቢ ምእንቲ ህዝቢ እንተ ደኣ ኮይኑ እቲ ቃልሲ፣ እቲ ቃልሲ እዩ፣ እቲ ህዝቢ እዩ እቲ ዝቃለስ። ምክንያቱ እቲ ዝተቃለሰ እዩ እቲ ግናዕ ዝወስድ። ስለዝኾነ እቲ ህዝብና ኣለልዩ ኣካይዳ ናይ ስርዓት እዚ ፈሊጡ ከምቲ ፍፁም ዝበሎ ኣብ ውሽጢ ጥራሕ ዘይኮነ ኣብ ደገ ንባዕሉ ዝተጠናነገ ስርርዕ ብምክያድ ምስቲ ውሽጢ ዘሎ ህዝብና ዘሕልፎ ዘሎ ባዕሉ ይፈልጥ፣ ግን መስተንፈስን መኾርመይን ስኢኑ ስለ ዘሎ፣ ምክንያቱ መኾርመይ ዝረኸበስ መሳፍሒ ነይስእን ክትህቦ ክትክእል ናይቲ ተቃውሞ ሓይሊ ቃልሲ የድሊ ማለት እዩ። ስለዚ ሓደ ሰብ ኣይኮነን ኢሳያስ ኣፈወርቂ ክብል ኢለ። እቲኣ ፍፁም ንሕና ተሓተትቲ ዶ ክንከውን ንኽእል ዝበላ፣ መን ኢና ንሕና ክንብል እንተኮይንና ወይ ከዓ መን ኢና ንሕና ዝብል መልሲ ክንህብ ኣለና። እቶም ተጋደልቲ ኣብ ህዝባዊ ግንባር ዝነበሩ ብዘይካ ከላሽኖም ወልዊሎም ኩሉ መሳርሒታቶም ኣዳልዮም ድፍዖም ሃኒፆም ምስ ሓፃውን ፀላኢ ምጭፍጫፍ ዝነበሩ ኣይፈልጥዎን እዮም። ስለዚ ብምንም ዓይነት ተሓተትቲ ክኾኑ ኣይክእሉን እዮም። እቶም ዓንተቦይ ካድራቶም ከዓ ይመስለኒ ቅድሚ እዚ ሬካርዲንግ ምጅማሩ ልዒሉ ነይሩ። መራሕቲ ብርጌድ ዘይፈልጡ እናሃለዉ ብዛዕባ እቲ ጉዳይ ኣብኡ ዝተመደቡ ካልኦት ካድራት ብዛዕባ እዚ ይፈልጡ። ዝፈለጡ ህውከት ዝረኸቦም እዚ ውድብ እዚ ናበይ ይኸይድ ኣሎ፣ ነዚ ሰራዊት እዝን ነዚ ህዝቢ እዝን ናበይ ገፅ ይወስዶ ኣሎ ኢሎም ኣብ መጨረሽኡ ዓጊቦም ጠንጢኖም ክወፁን ክኸዱን ዝኸኣሉ ከይዶም እዮም። ኣነ ዝፈልጦም ከምቲ ዓንተወይ ከዓ ዝበሎ ማስትሬት ዲግሪ ኣብ ወፃኢ ተማሂሮም ወረቐቶም ሒዞም መስዋእትነት ክኸፍሉ ንሜዳ ኣትዮም ክነሶም እዚ ጉዳይ እዚ ፍፁም ኣዕናዊ ግደ ክፃወት ምዃኑ ብምርኣዮም ጠንጢኖሞ ከይዶም እቶም ክኸዱ ዝኸኣሉ ማለት እዩ። እቶም ዘይከኣሉ ከዓ ተሪፎም። ስለዚ መን ኢና ንሕና? እቲ ዘይፈልጥ ዝነበረ እሞ ከዓ ተዛሪቡ ከስምዕ ዘይክእል ዝነበረ ተሓታቲ ይኮነ። እቲ ልኡኽ ዝነበረ ብዘይ ንቕሓት እዚ እቲ ውድብ፣ እዚ እቲ ውድብ፣ እዚ እቲ ውድብ እናተባህለ ዝመሃሮ ዝነበረ ብድሕሪኡ ግን ሕቡእ ኣጀንዳ ዘለዎ ካብ ጨጓር ዳንጋ ዝብልዎ ንሳቶም ዝፈረየ ኣብ ሜዳ ብምጥፋእ ድንቁርንኡ ዘጥፈአ ተጋዳላይ ተሓታቲ ይኮነን። ስለምንታይ? እቲ ስንክሳር ናይቲ ዲዛይን ዝፈልጥ ስለ ዘይኮነ። ከምዚ ሓደ ግዜ ጠቒሰዮ ዝነበርኩ፣ ንሕና ሳጊምና ሜዳ ምስ ህዝባዊ ግንባር ክንቃለስ ምስ ኣተና፣ ኣብ ሆሚብ ጉባኤ፣ ማለት ሓድሽ መሪሕነትና እንመርፀሉ፣ I mean ቀዋሚ መሪሕነት እንመርፀሉ ጉባኤ ኣብ ሆሚብ እናካየድና፣ ሰለስተ ካድራት መፂኦም፣ ካብ ትግራይ ናብ ሳሕል ይሓልፉ ነይሮም ማለት እዩ። ናይ ህዝባዊ ግንባር ካድራት፣ ናይ ብኣድን ተረፍ EPRP፣ እዞም ሕጂ ብኣድን ዘለዉ ሕጂ የኢትዮጵያ ዴሞክራሲያዊ ንቅናቄ ኢህዴን ዝነበሩ ናይ ህወሓት ካድራት ነይሮም። ናይ ህወሓት ኣይተዛረቡን። እቶም ናይ ኢህዴን ዓብዪ ለውጢ ኢኹም ጌርኩም ኣብ ቃልስኹም ኣብ ኤርትራ ኢሎም ብዙሕ ተዛሪቦም and ተስፋ ሂቦም። ንሕና ካብ 20 ንታሕቲ ኢና ተሪፍና ነርና ኢሎም። እቶም ናይ ህዝባዊ ግንባር ካድራት እንታይ ኢሎም? ሓንቲ ሓፃር ፍሬዝ ተዛሪቦም። ንስኻትኩም ኣብ ሰውራ ኤርትራ ግዴኹም ጌርኩም፣ ግዴና ተረፈ ኢሎም ከይዱ። ስለዚ ኣብቲ ዝፀሓፍክዎ መፅሓፈይ እቶም ግዴና ተረፈ ኢሎም ዝኸዱስ ከምቶም ካልኦት ዶ ጠፊኦም ይኾኑ ወይስ ብሕሙም ከብዶም ሕልሞም ከይተፈፀመ ይሳቐዩ ኣለዉ ዝበልኩ። ስለዝኾነ መን እዩ ዝሕተት እንተልና እምበኣር ኮንሽስሊ ነዚ ተቐቢሎም ዝመርሑን ኮንሽስሊ ነዚ ተቐቢሎም ከዓ ዘተግብሩን ዝነበሩ ተሓተትቲ እዮም። ንሕና ኣብ ተጋድሎ ሓርነት ኤርትራ ንቃለስ ዝነበርና ተሓተትቲ ዲና ነዚ እንድሕር ኢልና፣ ከመይ ኢልና ተሓተትቲ ክንከውን? ምክንያቱ ኣብ ውሽጢ እቲ ውድብ ኣቲና ክንገብሮ ንኽእል ለውጢ ኣይነበረን። ናትና ጉዳይ፣ ናይ ተጋድሎ ሓርነት ኤርትራ ጉዳይ በብደረጅኡ ዝሕተተሉ ሰብ ይህሉ። ግን ብዛዕባ ኣብ ውሽጢ ህዝባዊ ግንባር ዝካየድ ዝነበረ ጉዳይ እሞ ከዓ ለውጢ ሼፕ ንምግባር ብተሓታትነት ክንቀርብ ኣይንሕተትን ብሓፂሩ እብል። ምክንያቱ ነቲ ዝነበረ ስምምዓት ክትግበር እኳ፣ ስምምዓት ኣብ መንጎ ክልቲኡ ውድባት ዝነበረ ክትግበር እኳ ዓቕሚ ዘይተረኽበ፣ ብዛዕባ ጉዳይ ናቶም ተሓታትነት ዝረአ ኣይመስለንን። ግን ንኩሉ ኩሉ ግዜ ድሕሪ ሃገራዊ ዕርቂ ናሽናል ሪኮንሳይሊዬሽን ምግባሩ ህዝብና ትሩዝ ኮሚሽን ኣብ እትቆመሉ እዋን ፍትሒ ክነግስ እዩ ኢልና ስለ ንቃለስ ኣብቲ ትሩዝ ኮሚሽን ክለዓል ዝከኣል ነጥብታት ይኸውን ማለት እዩ። ካብዚ ሓሊፉ ክልተ ኢዶም ሓፍ ዘበሉ ኣሎ። ሓደ ኣኸዓየ ይመስለኒ ዳሕራይ ኢለዮ ነይረ፣ ይቕሬታ ደንጉየካ፣ ዕቑባይ ኣንሚዩት ግበራ። ድሕሪኡ ሃብተ ጊዮርጊስ። መጀመርያ ሰላም ንኩልኹም። ድንጉይ ኢለ ስለ ዝኣተኹ መጀመርያ ኣይነበርኩን። ብዙሕ ክንዛረብ ንኽእል እንዲና፣ ግን ኣብዚ ሎሚ ግዜ ኣብዚ እዋን እዚ ልክዕ ታሪክ ሕሉፍ ታሪክ ከም መእረምታ መምሃሪ ኮነና ክንጠቕሶ ክንሕብሮ፣ ንሓደስቲ መንእሰያት እውን ክነካፍሎም ይግበአና እንድዩ። ግን ኣነ እንታይ እየ ዝብል፣ ልክዕ እቲ መወከሲ ኮይኑ እንታረሲ ግን ብዙሕ ኣብቲ ክነፍልጦም ክንመሃሮም ክንነግሮም ኣለና ዝብል ሲ ሎሚ ዳርጋ ዘይፈልጥ ኣሎ ኣይብልን እየ። እቲ ዕምቆት ኣፈላልጣ ንቕሓት ኩሉ ሻዕ ይፈላለ እዩ። ቀደም ይኹን ሎም ይኹን ሕጂ እውን ዝመፅእ እውን ይፈላለ እዩ። ከከምቲ ፍልጠትና ትምህርትና ተመክሮና እዩ ዝኸውን። ግን ብዙሓት ብዙሕ ግዜ ይጥቀስ ሰምዖሞ ኣለዎም እውን ጠቕሱ ክነግርኩም። ህዝብና ክንምህሮ ኣለና፣ ክንፈትዎ ኣለና ዝበሃል ሲ ሎሚ ሲ እዛ ሃገር እንታይ ኮይና ከም ዘላ፣ ህዝቢ እንታይ ኮይኑ ከም ዘሎ፣ እንታይ ጎዲሉ ከም ዘሎ ሲ ብሓፈሽኡ ዘይፈልጥ ሰብ የለን። ዋላ እቲ ትሑት ኣፍልጦ ኣለዎ ዝበሃል ሲ ዘይፈልጥ ሰብ ኣለዎ ኣይብልን እየ። ስለዚ እንታይ ናቲ ሕጂ ጥራሕ ዘድሊ ነገር፣ ደጋጊመ እውን ዝሓለፈ ኣኸባቶም ዝብሎ፣ እቲ ሓደ ተሳኢኑ ዘሎ ናይ ሓባር ጠርናፊ ዝኾነ ባይቶ ስለ ዘይብልና፣ ናይ ሓባር መሪሕነት ስለ ዘይብልና እዩ። ፐሪየድ። ንሱ እቲ ዓብዪ ፀገም። ሓደ ንዝውፀ ደገ ዘሎ ማእኸላዊ ባይቶ ኮይኑ ዝመርሕ ተዝህሉ ነቲ ካሊእ ጥርናፈ ንምግባር ፀገም ኣይምኾን። ስለምንታይ እቲ ውድባት ሓንቲ ክገብር ኣይከኣልን ክሳብ ሕጂ፣ ነቲ ቃልሶም እቲ ዝገብርዎ ዘለዉ ምንእኣስ ዘይኮነስ ግን ዜራ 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 ኣብ ሓደ ምጥርናፍ እንተዘይተገይሩ ዋላ ሓንቲ ነገር ክግበር ኣይክእልን እዩ። ዝሓለፈ ዓመታት ተራእዩ እዩ። ስለዚ ሕጂ ከዓ እንታይ እዩ ነዚ ኩሉ ሕጂ ክግበር ዘለዎ ነገር፣ ናይ ሓባር ዝኾነ ባይቶ መሪሕነት ገለ ነገር ክግበር ተተኻኢሉ፣ ሕጂ እውን በብወገንካ ብጭፍራ ኮይንካ ዝግበር ነገር የለን። ልክዕ ነዚ ንምግባር ከዓ ብውልቀ ሰብ ጀሚርካ ብከተማታት ብቀዳማይ ንጉስ ዕቁባይ እውን ጠቕሳ ነይሩ። ኣብ በብከተማታትካ በቦታትካ ጥርናፈ ምውህሃድ ምርዳእ ክትገብር ኣለካ። ብኡ ኣቢሉ ከዓ እዩ ዝኸይድ እቲ ጥርናፈ ማለት እዩ። ንሱ ኣብኡ ቦታኡ እንዳሃለወ፣ ሕጂ እቲ ክንብሎ ዘለና እንታይ እዩ? ኣፍልጦ ተሳኢኑ፣ ትምህርቲ ተሳኢኑ ዘይኮነ፣ ኩሉ ሰብ ይፈልጦ እዩ ሕጂ ናይ ኤርትራ ዘላቶ ኩነታት። ግን ክንገብሮ ዘለና እንታይ እዩ ሕጂ ኣብቲ ከተማና ይኹን ምስ ካልእ ይኹን ምስ ቅላስ ይኹን ከመይ ገይሩ እዩ ምጥርናፍ ዝኽእል? ሓደ ኣብቶም ቀዳሞት ዓበይቲ ብዕድመ ንብሎ ዘለና ወይ ከዓ ተጋዳልቲ ነበርናን ወይ ከዓ እዞም ሕጂ መንእሰያት ዘለዉ፣ ብፍላይ ምጂ ተረኺቡ ዘሎ ነገራት ምስዞም መንእሰያት ከመይ ገርና ኢና ንጥርነፍ? ከመይ ገርና ኢና ሓቢርና ንሰርሕ ምስኣቶም? ከመይ ገርና ምስኦም ክንወሃድ ንኽእል? ኣብዚ ሕጂ ዘሎ ኩነታት ኣድሂብና ክንዛረብ ኣለና። ምክንያቱ እቲ ሕሉፍ ከም ታሪክ ኮይኑ፣ ግን ሕጂ ክግበር ዘለዎ ነገር ግን ዝያዳ ክነግሮ ዘለና እንታይ እዩ? ሕጂ ክግበር ዘለዎ እንታይ እዩ? ምስዚ ምልዓል ናይዞም መንእሰያት ከመይ ገርና ንወሃድ ንኽእል? ከመይ ገርና ምስኦም ክንረዳእ ክንሰርሕ ንኽእል? እሞ ከዓ ኣብ በቦታና መጀመርያ እቲ ንጋባእ ንባዕሉስ ኣብ በቦታኡ ኮይኑ በብከተማኡ ሰብ ክጋባእ እዩ እቲ መጀመርያ ከም ዕላማ ኮይኑ ዝተኻየደ። ዋላ እዚ ናይ ይኣክል እውን ምስዚ ኩሉ ድኽመታቱ ዘሎ፣ ዋላ እቲ ዘይንኣምነሉ ኣብ መንጎ ዘሎ ጉድለት እንዳረኣና ከለና ምስኦም እውን ክንሰርሐሉ ንኽእል፣ ዋላ ኣባላት ከይኮንካ ምስኦም ክስርሐሉ ዝኽእል ነገራት እውን ክንገብር ኣለና ምስዞም መንእሰያት። ስለዚ ሕጂ ኣብቲ ካሊእ ታሪክ ከይከድና ከለና ሕጂ ክንገብሮ ዝግበአና፣ ኣነ ዝብሎ እንታይ እዩ? ምስዞም መንእሰያት ከመይ ገርና ንራኸብ? ዋላ ምስዚ ናይ ይኣክል ምንቅስቃስ ከመይ ገርና ንወሃድ? ዋላ ምስተን ውድባት እውን ሓቢርካ ምስራሕ ዘይኮነሲ ኣብዚ ሕጂ ከመይ ጌርካ ሓቢረን ክስርሓ ከም ዘለወን ክንሰርሕ ከም ዘለና፣ ምስአን እንተሊና ምስተን ውድባት እንተዘይሊና እውን ልክዕ ንፈልጦም ኢና። ምስኦም ኮይንካ ከመይ ጌርካ ክስራሕ ከም ዘለዎ ኣብኡ እዩ ዝልፋእ ዘሎ። ኣብዚ ተደፊኡ ናይ ሓደ ናይ ሓባር ዝኾነ ፕሮግራም ጌርካ ብሓባር ዝኾነ ናብ ደገ ዘሎ ምንቅስቃስ ኣብ ሓደ ጥርኑፍ ዝኾነ ውድባዊ ዝኾነ ነገር ክመፅእ ኣለዎ። እዚ ክንገብር ተዘይክእልና ዋላ ሓንቲ ነገር ክግበር ዝኽእል ነገር የለን፣ ድኻም እዩ። ስለዚ ናብዚ ኢና ክነተኩር ዘለና፣ ከመይ ጌርና ምንጥርናፍ ክመፅእ ከም ዘለዎ ናይ ሓደ ናይ ደገ። ስለዚ እንዳበልኩ እቲ ኩሉ ዝበልኩሞ ቅቡል እዩ፣ ሓሳባት እዩ፣ ፅቡቅ እዩ። ግና ሕጂ ክንገብሮ ዘለና ነገራት ኣብዚታት ክነተኩር ኣለና እየ ዝብል። የቐንየለይ። ፅቡቅ። ሃብተ ገርግሽ ኣንሚዩት ግበራ። ከመይ ቀኒኹም እቶም ድሒርኩም ዝመፃኹም እሞ ዘይተራኸብና፣ ብዝተረፈ ንዕልል ፀኒሕና ኢና። የቐነለይ ነዚ ዕድል። ብሓቂ ክድገም ዘይብሉ ነጥብታት ብዙሕ ኣሎ። መን ይሕተት? ምናልባት ደኣ መምህር ዘርኡ ነቲ ናይ ጀብሃ ካድር እውን ዝሕተት ምዃኑ በብዝተፈላለየ ደረጃታቱ ክዝለል የብሉን እምበር፣ እቲ ላዕለዋይ ካድር እቲ ዝፈልጥ እዩ። ታሪኽስ ይኹን ሕጂ እውን ዝጥለብ እንተልዩስ ክገብር ዝኽእል ክንገብር ንኽእል ኢና ኢልና እንዲና እቲ ርኽክብ ዝኸይድ ዘሎ። ስለዚስ እቲ ከለዓዕል ዝኽእል እዩ። ስለዚ እቲ ዝወፍር ካብ ታሪኹ ኮነ ሕጂ ኩሉ ግዜ ጊድኡ ኣብ ጌጋ በይ ብኸመይ ኢሉ ይውዕል ኣሎ ዝምልከቶ ኣይኮነን። ስለዚ ተባሂሉ እዩ፣ ብዙሕ ናብኡ ክኣቱ ኣይደልን። ዋላ እዚ ኣቶ ኢሳያስ እውን ንበይኑ ክንዲ ዝኸውን ኣብ ርእሲ ህዝቢ ክንዲ ዝኸውን ምቁፅፃር፣ እዚ እውን ብዙሕ ተዘሪብሉ እዩ። ዋላ ሕጂ እውን እንተኾነ ስኡል እዩ ተዘሪቡ። ምናልባት ኣብታ ናይ ስለያ ኣከያይዳ እዚ ናይ ዋህዮታት ፅብቕቲ ኤግዛምፕል እያ እዛ ዘሩ ዘለዓላ። ሓንቲ ሱር ክሳብ ክንደይ ክሳብ ደቂቕ ሸነኻ ትኸይድ፣ ክሳብ ክንድኡ እዩ ከይዱ። እንድሕር ኣብ ሓደ ስድራ ኣቲኻ ኣደን ጓልን ተባእስ ኮይንካ፣ ካብኡ ዝደቅቕ የለን ማለት እዩ ኣብቲ ናብራ ናይ ህዝብና። ስለዚ እቲ ናይ ፀጥታ ኣሰራርሓ ንነዊሕ ስለ ዝኸደ፣ ዋላ ድሕሪ ነፃነት እውን ካብኡ ብዝደቀቐ ስለ ዝኸድዎ፣ ስትራክቸር ናቱ፣ ሚንስ ኦፍ ኮንትሮል ናቱ፣ ቢሄቪየሩ ከዓ ብሓቂ ራዕድን ሽበራን ተፈራራሕካ። ምናልባት እዞም ንሓሚዮም ካድራት ክብሉ ዝግብኦም እንታይ እውን ካብ ብወገኖም ዝዓበዩ ጌና ንሱ ዘይበለ የሎም ክኸውን ይኽእል ይኸውን። ስለዚ ብከምዚ ከጠቓልል ይደሊ እቲ እተን ሕቶታት ዝምልከታ። ዝተረፈ ኣብቲ ኣገባብ ናይ ፖለቲካዊ ኣሰራርሖም እውን ልክዕ እቲ ፀጥታዊ ኣገባባቶም ይኸይድ ነይሩ። ዋላ ሕጂ እውን ሓበሬታ ክዘዋወር ከሎስ ናይ ጀማሂር ዝበሃላ ነይረን ኣብ ግዜ ሜዳ ቀጥታ ናብ ኢሳያስ ርክክባተን። ዝኾነ ቦጠለን ይሃሉ ከባቢአን ብአን እዩ ዝውከል ነይሩ ሓበሬታ ክዘዋወር እንተኮይኑ። ክሳብ ክንድኡ ንክጥዕም መታን ኣብ ውሽጢ እቲ ውልቀ ሰብ እሞ ክቋፃፀር ዘኽእሎ ደረጃ ተሰሪሑ ይስደደሉ፣ ንሱ ትእዛዝ ይሐልፍ። ኣብ ርእሲኡ እውን እቲ ኩሉ ግዜ ይዝለል። ዋላ ኣብዛ ግሩፕ እዚኣ እቲ ናይ ወዲ ጀርጆ ሓደ ሓደ ክለዓል ከሎ ደኣ እቲ ናይ ወፃኢ ዳው ይለዓል ነይሩ እምበር፣ እቲ ናይ ወፃኢ ዳው ክሳብ ክንደይ ኣብ ቃልስና፣ ኣብ ኩናት ሕድሕድና፣ ሕጂ እውን ኣብ እንግዳዓና ምህላው ኣብ ፀብፃብ እንዳእተና እዩ ክግበር ዘለዎ ቃልሲ ዝበሃል እውን ከም ንዓይ። እገይ እንደገና ስለ ዝበልኩሞ ትኽክል ይበሃል ነይሩ እዩ። ክስራሕ ዘኽእል ሲ እዚ ናይ ውድባት ፅላል፣ እቲ ኩሉ ካልእ ፖለቲካዊ ኣካላት ምንቕቓሕ ዘለዎ እውን ከመይ ገይሩ ተጠርኒፉ ምእኩል ዝኾነ ኣመራርሓ ይህልዎ። ናብ ግዳም ብፍላይ ኤርትራውያን ኢና ንሕና፣ ህዝብና ብሰላም ከነመሓድር ወይ ክመሓደር፣ ናብ መንእሰያቱ ክላለን ጊደና ንገብር ዘለና ኢሉ ክወፍር ዝኽእል የግዲ እዚ ግድን ግድን የድሊ ኣሎ። እዚ ፅላል እዚ እውን በተን ውድባት ጥራሕ ዘይኮነ፣ ኣነ እኳ ኣብ ገለ ርእቶታት ኣብ ገለ ቦታታት ሲ ተፀበበ ዶ ይሓይሽን ዝብል ርእቶ ዘቕረብኮ ግዜ ይዝከረኒ። ግን ብፍላይ በዚ ናይ ሎሚ ኩነታት ዘሎ ናይ መንእሰያት፣ ክሳብ እዞም መንእሰያት ተወደቡ ድዮም ዘይተወደቡ ክሳተፍዎ ዘኽእል ኣገባብ ክገፍሕ ይኽእል ድዩ፣ ክግሕምጥ ይኽእል ድዩ፣ ካልእ ጉዳያት ኮይኑ ከም ሓሳብ ብኸምኡ ክቐርብ ዝተኻእለ መጠን ሰፊሕ ዝኾነ ኩሉ ዘጠቓልል። ፍሻለ ዘለዓሎ ነይሩ። እቲ ሕጂ ዘሎ ደረጃ ናይ ምትእስሳር ምስ መንእሰያት ቅሩብነቶም ሓደ ሓደ ኣብኡ ክኣቱ ኣይደልን። ምክንያቱ እዛ ኔትወርክ ከዓ ከተእትወና ከለካ ናብ ኤርትራ እውን ትበፅሕ እያ ኢልካ ኣለካ እሞ እንታይ እዩ ምስቲ ደቂቕ ኣሰራርሓ እንተልዩ ድሮ ብግብሪ ዝኸይድ፣ እወ ቁሩብ ትዕግስቲ ዘድልዮ ነገራት ይህሉ መታን እቲ ውደባታት ብሰላም ዝግበር ጎስጓሳት እንተልዩ እውን ውሽጢ ድዩ ንግዳም ብሰላም ከምቲ ዝድለ ክኸይድ ዘኽእሎ ዕድላት። ዝተረፈ ብሓቂ ኣገዳሲ ምዕባሌታት ክለዓል ነይሩ እዩ፣ ክተባባዕ ዘለዎ። እሞ ናብዛ ናይ ጊሰን ኣልዒለ ከጠቓልል እፈቱ። እዛ ናይ ጊሰን ነገር እቲ ኩሉ ምስዚ ፈስቲቫል ዘዳለውዎ እቶም ደገፍቲ ይኮኑን ኣዳልዮሞ እዚ ፈስቲቫል፣ ካብ ኤርትራ ይመፅዎም ካብቲ መንግስቲ። ስለዚ እንታይ እዩ ተቃውሞን ደገፍትን ተባሂሉ ይኮነን ክግለፅ ዘለዎ ብመገደይ። ኣነ ተቃውሞን መደብ ህግድፍን እዩ። እቲ ተቃውሞ ኣብዚ ዝፀንሐ ዋላ ናይ ጊሰን ናይ ጀርመን ተቃውሞ ጎነፅ ዝተራእየሉ ብመሰረቱ ብሰላማዊ ሰልፊ ዝተገብረ መደብ እዩ። ፐቲሽን እንዳተሓተ፣ ፌርማታት እንዳተኣከበ፣ ኣብ ብዙሕ ቦታታት እውን እናተዓወተ ዝመፀ፣ እዚ ሕጂ እውን ትኽክል ይመስለኒ። ዋላ ኣብ ስዊስ እውን እቲ ፌርማታት ተኣከቦ መሰረት ክካየድ ከም ዘይብሉ፣ ጌጋ ምዃኑ ደው ንምባሉ ተኻኢሉ ኣሎ። ስለዚስ ብመሰረቱ ብሰላማዊ መገዲ ሕጋዊ መምርሒታት ተኸቲሉ ነናይ ዝምልከተን ሃገራት ክኸይድ ዝፀንሐ መደብ ብጎነፅ ሓሊፉ ተባሂሉ ክግለፅ ዘለዎ ኣይኮነን። እቲ ጎነፅ እውን ንገዛእ ርእሱ ገይና ክሳብ መደምደምታ ሓሳብ ዝወሃቦ ካብቶም ፀጥታ ናይ ጀርመን፣ ቁጠባ ዘድልየና፣ እቲ ነቕርቦ ሓሳብ ካብቲ ዝቐረበ ንላዕሊ ክበሃል ከም ዘየድሊ፣ እንተቲ ናህና ኣበርክቶ ግን ብዘይ ሪዘርቬሽን፣ ብዘይ ሓደ እንታይ እዩ ስግኣታት ዶ፣ ነብስኻ ዕቃቤታት ዶ እንታይ ዘይብሉ፣ እዞም መንእሰያት እዚኣቶም ክንከላኸለሎምን ከነተባብዖምን ጥራሕ እዩ ዘለና። እዚ ኔትወርክ እዚ እውን ሲ ንዕኡ ከቃልሕ ኣለዎ። ኣጆኹም ዝበሃለሉ፣ ዋላ ብገንዘብ ዝዕደይዎ ነገር እንተልዩ፣ እዚ ኩሉ ኣብ ስደት ዘሎ ሰብ ከካብ ቦትኡ ክሽፍኖ ከም ዘለዎ ኣካሎም ምዃኑ እምበር መንእሰያት እንታይ ተባሂሉ እውን ክግለፅ ዘለዎ ኣይኮነን። ተፈልዩ ክግለፅ ዘለዎ ከም ናይ መንእሰያት ሕቶ ቀርበ ወል ኣቀራርባ ጉዳይ ክኸውን ይኽእል እዩ። ብዙሕ ግዜ ኣብዚ ምምልላስ ክረአ ፀኒሑ እዩ። ብዝኾነ ከየግፍሕ፣ ገደብ ዘይብሉ ምትሕብባር ክግበረሎም ምትብባዕ፣ ነብስና ኢና ነተባብዕ ዘለና። ንሶምን መንእሰያትን ገዲምን ዘብል ምኽንያት የብሉን። እቲ ተቃውሞ ነተን ውድባት እውን ዝምልከት ነገር እዩ። ነብስና ኣብቲ ተቃውሞ ከነእትዋ ከለናስ ውድባት ኮይንና ኣይኮናን መብዛሕትና፣ ግን ኣካል ናይዚ ተቃውሞ ስለ ዝኾንና፣ ፍጹም ይዕሪ ጠቕሳ ነይሩ። እዘን ውድባት ኣቕሪብና እንታይ እንታይ፣ ብዙሕ እንድዩ ብሕድሕደን እውን ቀሪቡ፣ በዚ ናይ ይኣክል መስርዕ ነይሩ እንድዩ፣ ዳርጋ ፈሽል ተበልኩ ሓይሽ። ድሕሪኡ እዞም ፕሮፌሰር ኣርኣያ ዘለዎም ግሩፕ እውን ብዙሕ ፈቲኖም እዮም። መደብ ኣለዎም፣ ውዱእ መደብ። ሰባት እውን ንዑ ዝኸውን ቀራሪቦም ነይሮም። ተተሓሕዞኦም እንታይ እዩ? ሽምግልና ዓይነት ኣጆኹም በጃኹም ዝበሃለሉ ኣገባብ፣ ከምዚ ናይ ፍጹም ምናልባት ኣቕሪብካ ንዐአን እንታይ ጉድክን ምባል ሓጋዚ ክኸውን ዶ ይኸውን ክረአ ዘለዎ እዩ። ግን ብርግጽ እዛ ናይ ሓባር ውዱብ ዝኾነ ኣመራርሓ ናይዚ ፖለቲካዊ ኣካላት እሞ ኸዓ ንኹሉ እዚ ብውልቀ ንንቀሳቐሶ ድዩ ብማስ ሜድያ ዝኸይድ ምንቅስቃስ ድዩ እርኑብ ኮይኑ ክኸይድ፣ መንእሰያት እውን ከዋፍር፣ ንዓዲ ድዩ ክሰልኽ ናበይ ካልእ ጉዳያት ኮይኑ ካብ ኩሉ ዓለም ክራኸበሉ ዘኽእሎ፣ ኣብ ደገ ኮይኑ እንድሕር ሓይሉ እውን ነፃነቱ፣ ሓይሉ ንዓይ ነፃነቱ እያ። ነፃ ኢና ንሕና። እዘን ሃገራት ዕቑባ ዝሃባና እውን ሲ ካብ ኢንትሩዥን ናይ መሳርሒ ህግድፍ ብሓቂ ክከላኸላልና እውን ዝግበአን እዩ። መንእሰያትና ክከላኸላ ኣለወን ድሕሪ ዕቑበን። ዝተረፈ እቲ ዕቑባ ትርጉም ዘለዎ ኣይመስለንን። ብሕጋዊ ደረጅኡ እንታይ እንታይ ብኮታት ይህሉ ዝፈልጦ ኣይኮንኩን። እቲ ናይ ዲፕሎማስያ ዶ ሓደ ሓደ ዶ ኤምባሲታት ካብ ሃለዋ ቆንስል ዶ ገለ ዝበሃል ነገራት ኣሎ። ግን ድሕሪ ዕቂበናና ድሕነትና ክከላኸላ ዝግባእ ኮይኑ ይረኣየኒ። እሱታት እውን ክንሪኦ ዘለና ጉዳይ መስለኒ። ግን ከጠቓልል እቲ ናይ መንእሰያት ምንቅስቃስ እሱ እዩ ተረካባይ፣ እንኳዕ ጀመሮ ክወስዶ፣ ምትብብዑ ዕድል ክረክብ ከመይ ኢሉ ይሕይል። ንሕና ከዓ እቲ ጉዳይ ኣቦታት ናይ ምዃን እዩ፣ መምሃራን ንምዃን ይኸብድ፣ ኣቦታት ክንከውን ናይ ምኽኣል ኣሎ። ስለዚ እቲ ናይ ሎሚ ስራሕና ምትኳር ብሓቂ ኣገዳሲ ክኸውን እዩ። ከምኡ ክበሃል ከሎ ግን ነቲ ታሪክ እውን ደርቢኻ ኣይኸውንን። ነናቱ ምሃቡ ፅቡቅ እዩ። ምክንያቱ ካብኡ ክስነቕ ዘለዎ ነገር ስለ ዝህሉ፣ እሶም እውን እንደገና ንሕና ዝሓለፍናዮ ሽግራት ክሓልፉ ስለ ዘይግባእ፣ ከመይ ጌርካ ይጥዕም ነቲ ኣክቲቭ ህይወት ናይዚ ፖለቲካ ናይዚ መንእሰይ ክወስዶ ብዘይብሉ ገባብ ከገልግሎም ብዝኽእል ምቕራቡ ኣገዳሲ ይመስለኒ። ስለዚ ካብ ምድግጋም መታን ክድሕን ዝበልኩሞ ብዙሕ የቐንየለይ። በዚ ክዓፁ፣ ሰላም ምሸት። ኦኬ፣ መዓሾ። ኦኬ፣ ኣነሲ ብዛዕባ እቲ ናይ ታሪክ ተሓታትነት ንሎሚ ሸለል ክብለ፣ ምክንያቱ ብዙሕ ተዛሪብናሉ ኢና። ብሕጂ እውን I think ፍሉይ መደብ ወሲድካ ክዛረበሉ ከኣል ይመስለኒ። ግን ሓንቲ ነገር መንሸን ከይገበርኳ ክሓልፍ ዘይደሊ፣ ሲኒየር መራሕትን ካድራትን ኣብ ክልቲኡ ውድባት ዝነበርኩም እቲ ዝዓበየ እጃም ክትወስድዎ ኢኹም ናይ ተሓታትነት። እቲ ተራ ተጋዳላይ እሱን ካላሽንን ሒዙ ኣብ ድፍዑ ዝውዕል ዝነበረ ከዓ ናቱ እጃሙ ኣላቶ። በዚ ክሓልፎ እየ ንሕጂ። ኣነ ኣብ ምንታይ እየ ክዛረብ ደልየ? ንጋባእ ልዕሊ 3 ዓመት ብውሕዱ፣ ሚኒማም 4 ዓመት ንከተማታት ከነለዓዕል ዝጎስጎስናዮ ብናይ ናዝ ራድዮ፣ ብናይ መስከረም ተሓባበርነት፣ ድሕሪኡ ከማን ብናይ መንሽሙ ኣካል ናይቲ ይኣክል ዝወለደ ምንቅስቃስ ኮይኑ እዩ ዝስምዓኒ። ዋላ እኳ ኣብ መወዳእትኡ ንይኣክል ቀንዲ ሞተር ዝኾነ እቲ ጌጋታት ናይቲ ርእሲ ወዲካ ኣለኻ መዓሾ። ሚት ገይርዋ ኣሎ። ኣንሚት ግበራ። ኦኬ። ዋ፣ በየንዳ ጠዊቀየ ከይተረዳእኒ። ቀፅል ደሓን። ኦኬ፣ ስለዚ ኣታ ናይ ይጋባእ ዶ ነይሩ ሓቀይ? እወ፣ እወ። ንጋባእ ሲ ኣካል ነዚ ይኣክል ዝፈጠረ ምትእኽኻብን ናይ ጎስጓስን ስርሒትን ገይሩ እዩ። ዋላ እኳ እቲ ዛዛሚ ነቲ ይኣክል ዝፈጠረ እቲ ናይ ርእሰ ዲክታተር ኣካይዳ እንተኾነ። ስለዚ ሕጂ ንጋባእ ናብ ከተማታት ተመሊሱ ንህዝቢ ተጋባእ ኢሉ ዝጉስጉሰሉ ነገር የለን። ጫፍ ብልሒ ንቕሓት ናይ ከተማታትና ንህግደፍ ጠሸቕ የብሎ ኣሎ ሕጂ። I think መዕረፍኡ ኮይኑ እዩ። ናይ ይጋባእ ስኒ ብካልእ ጉዳያት ክንጋባእ ተደይ ኮይንና ንህዝቢ ንምልዕዓል ንገብሮ ክንድቲ ኣይረኣየንን እዩ። እሞ ደኣ ሕጂ እንታይ እዩ ክግበር ዘለዎ? ሕጂ ሲ በቲ ድሩት ዓቕሚ እንታይ ኣድማዒ ስራሕ ክንሰርሕ ንኽእል? ብዛዕባ ምጥርናፍ ንዛረብ፣ ብዛዕባ ውድባት ክትዛረቡ ጸኒሕኩም። ስምዑ፣ እዘን ውድባት እዚኤን መኣታን ብውሕዱ ሓደ ፈስቲቫል ኣብ ኖርዝ ኣሜሪካ ክንገብር ናይ ኮሎራዶ ውፅኢት ብ19 ሰባት እዩ ተጀሚሩ። ኣብ ኮሎራዶ ኣብ ክንዲ ንኩለን ውድባት ዘሳትፍ ዝኸውን እኳ ደኣ ብኣንጻሩ ካልእ ምትእኽኻብ እዩ ተገይሩ ኣብ ኣትላንታ። At the end of the day ከዓ እቲ ናይ ኮሎራዶ ርኢኹሞ ኢኹም፣ እንታይ ሰሪሑ፣ ከመይ ተባኢሱ፣ ከመይ ተፈንጢሑ። ነዘን ውድባት ድማኒ ኣኪቡ ፀዊዑ፣ ትሰምሩ ዲኹም? ናይ ሓባር ፅላል ትገብሩ ዲኹም? ምሽ ትሰምሩ ዲኹም? ከም ዘይሰልጥ ምስ ፈለጡ ናብ ናታቶም ምንቅስቃስ ምስራሕ እዮም ከይዶም። እቶም ብፆትና ዋላ ጀምዓትና ኣብኡ ኣዝዮም ኪ ሮል ዝተፃወቱ። ስለዚ ሕጂ እንታይ እየ ዝብል ዘለኹ ኣነ፣ እቲ 10 ሻብ ዝኸድናዮ ዝሐመድናዮ መገዲ ዓዲ ኣየእተወን። ውድባት ንነፍሰን ክብላ ንታሪኸን ክብላ ተጠርኒፈን ሓደ ፅላል ተገይረን ወሸለ ፅቡቕ። እቲ ካልእ ተጣባቂ ርእይቶ ተመሳሳሊ መትከል ዘለዎ ናታተን ጉዳይ እንዳተፀበየ ንዕአን ተፀባየ ኣብ ክንዲ ዝኸውን ግን እሱ ክጋባእ ምመረፅኩ ኣነ። እቲ ተጣባቂ ርእይቶ ዘለዎ እሱ ይቐልል። ተጋቢኡ ኣብ ሓደ ጥርናፈ ንክበፅሕ እሳተን ናተን ጥርናፈ ተኸይደን ይግበራ። እንታይ ዓይነት ቃልሲ ኢና ከነተኣታቱ ዘለና? ኣነ ኩላ ዝሓስባ ህዝብን ሰራዊትን ዘየለዓዓለ፣ ንሳይለንት ማጆሪቲ ዘየለዓዓለ፣ 95 ካብ 100 እዩ ሳይለንት ማጆሪቲ። ነዚ ከሲርናዮ እንከለና፣ ነዚ ከይሰሓብናዮ እንከለና ንዐውቶ ነገር የለን፣ ዝንብርከኽ ዲክታተር የለን። ከዓ ሃገር ተኮር ቃልሲ ከካይድ እየ ዝብል ሕጂ ይጋባእ። ኮንፈረንስ ይፀውዕ፣ ሰሚናር ይፀውዕ፣ የለዓዕል። ከዓ እዞም ኣብ ዲያስፖራ ዘለና እታ ክንገብራ ንኽእል እዚኣ እያ። ህዝብን ሰራዊትን ሳይለንት ማጆሪቲን ምልዕዓል እያ። እንድሕር ዝሰምዕ ተረኺቡ ድማኒ እቲ ቃልሲ ኣብ ውሽጢ ዓዲ ከም ዝውዳእ ኢኻ ትገብሮ። ኣነ ፍፁም እዚ ምስ ጎረባብቲ ሃገራት ተሓናጊርካ ዶ፣ ገለ ጌርካ ዶ፣ ተዋጊእካ ዶ ለውጢ ክመፅእ ዝብል እሙንቶ የብለይን። ሰላማዊ ኣገባብ ቃልሲ እየ ዝመርፅ። ነዚ ዝኣምን ይጠራነፍ፣ የለዓዕል ወይ ይኺድ። ተደየለ ውድባት ገሊአን ክሃጅማ ዝደልያ፣ ገሊአን ሕጂ ሰራዊት ክሰርሓ ዝደልያ፣ ገሊአን ከዓ ኖ ዝብላ ገና ሕምስምስ ዝበላ ክትፅበይ ትኽእልን ኢኻ። ሓደ ግበር። እቲ ተመሳሳሊ ርእይቶ ዘለዎ ኣብ ክንዲ ቀዳም ኣብዚኣ፣ ሰንበት ኣብቲ ሓደ፣ ረቡዕ ኣብቲ ሓደ፣ ዓርቢ ኣብቲ ሓደ፣ no, let's come together። ሓደ ኣፍ ይሃልወና፣ ሓደ ወኪል ብሽምቲ ዝተጋብአ ዝዛረብ እንተ ኣብ ዲፕሎማሲ ድዩ እንተ ኣብ ካልእ ይሃልወካ፣ ሽዑ ከተድምዕ ክትጸሉ፣ ሳይለንት ማጆሪቲ ከዓ ክሰምዓካ ኣትሊስት ክብገስ። ካልእ ኣብዛ ናይ መወዳእታ እዚ ተለዓዒሉ ዘሎ መንእሰይ ከም ሓድሽ ካብ ሰማይ ዝነጠበ ጌርና ንሓስቦ ገሌና። It's not. It's not. ጎረረና ስጋዕ ዝልሕትት ብሊትሮን ፈረቓን ጸባ ድምፅና ዝተኸፈተሉ ሰላማዊ ሰልፍታት ንገብር ነርና። ኣብዚ ሎካል ከዓ ባ ሎምስ ኣይገብርዋን እዮም እንዳበልና በብዓቕምና ከነተዓናቕፎ እውን ፈቲና። ሓሙሽተ ሰብኣይ ዝጀመርናዮ ሰላማዊ ሰልፊ 37 በፂሕና ኢልና ዝተሓጎሰልናሉ እዋን እውን ነይሩ እዩ። ኣሰናኺልናዮ ገሊኡ በትን በትን ኢልና ኮታ ሽጣራ ሕጂ ይነግረኩም እየ። ግን ቶታል ኣየዕፀናዮን። መን ን2 ሰዓት ድለ ይኸውን ነብር፣ ን3 ሰዓት ድለ ይገብር ንኸውን። እቲኣ ብሕጋዊ መገዲ እዚ ስርዓት እዚ ክንምክተሉ ንኽእል፣ ነዚ ህዝብና ኣይምዝምዞን እዩ ነብለሉ መገዲ ተተረኺቡ ንተዓጠቐሉ። ተደየለ ንሕና ደቅና ከይተረፈ ዘይንሕውሰሉ መልሓስና ለብለብ ትብል እንተኮይና፣ ኮታስ እንታይ ዝበሃል ምስላ፣ ኣብ ድፋዕ ከለኹ ዝተምሃርኩዋ ባይዘወይ፣ ሓንቲ ፅሕፍቲ መፅያ ካብ ናይ ክፍለ ሰራዊት መራሒ ናይ ጀባሲ ፖለቲካል ኮሚሽነር ናይቲ ግንባርና። ኣንቢበ ምስ ወዳእኽዋስ ወዲ ዔሳ ንብሎ መሪሕ፣ እዛ ዝተፃሕፈት መን እዩ ፅሒፍዋ ኢልኒ። እገለ ኢለዮ። ኣብ ዓድና ስታይ ዝበሃል ምሳሌ ኣሎ ኢልካ፣ መልሓሲ ኣብ ፅኑዕ ሰፊራስ ርእሲ ተፈግእ ኢልካ። እዛ ዝብላ ዘሎ ንሕና ኢና ኣብዚኣ ክንስሕና እዩ ዝብለኒ ዘሎ እምበር እሱ ኣይተርክቦን እያ እታ ህጁም ወዲ ህጁም እዩ ዝብለኒ ዘሎ። ኦፍኮርስ ከም ካድር ግን ከለዓዕል ነይርዎ። እንታይ እየ ክብል ደልየ፣ እዚ ናይ ሕጂ ግን ኣብ ዓዲ ሕጊ ኣለዉ እዞም መንእሰያት እዚኣቶም፣ ብሕጊ እዮም ክቕየዱ። ዋላ እኳ ነድሪ ኣለዎም ኦፍኮርስ። እዚ ሕጂ ኣብ ዶባት ዝግበር ዘሎ ነገር ከለዓዕሎም ይኽእል፣ ክውልዖም ይኽእል። Not that only though፣ ብድሕሪኦም ኮይኖም ዝጎስጎስዎ ዘለዓዕልዎ ኣለዉ። ዋይ ንሳቶም ብሕጊ ክሰሱ ዋላ ብደንጎላ ኣይህረሙ ከለዉ። ስለዚ ሕጂ ኣነ እንታይ ምገበርኩ? መንእሰይ ክለዓል ደልዩ ኣሎ። እዚ መንእሰይ እዚ ናብ ሮንግ ዳይሬክሽን ካይከይድ ካልእ ቀላሲ ግደ ንዕኦም ግዳይ ካይንገብሮ ካልእ ቀላሲ ግደ ክነፃወት እንተኽኢልና ፅቡቕ እዩ። እንተ ብሓይሊ ተፋግኡ ኢልካ ምትብባዕ ግን ሰላማዊ ኣገባብ ቃልሲ እንዳመረፅካ ዋላ እኳ ንዕኡ ኢንቮልቭ ዝገብር ተኾነ፣ ኣነ ብወገነይ እዚኦም ቆልዑ ንሕና ብሂወትና ከለና ግዳይ ክኾኑ ግን ዓገብ እዩ ምበልኩ። ፅቡቕ እዩ። ካብዚኣ ክውዳእ እየ። ፅቡቕ ርእይቶ እዩ። ኣብኡ ይኹን ካሊእ፣ I think next ፍፁም እዩ ኣብ መስርዕ ፀኒሑ። And ዕቑባይን ዳዊትን ኣለኹም። ዳርጋ 20 25 ደቂቕ ኣቢለን ኣለዋና፣ ብግቡእ ክንጥቀመለን። ፍፁም ቀፅል። ኣነ እንታይ ሓንቲ ኣብተን ኣኻዓየ ዝተዛረበን ሰለስተ ነጥብታት ራብዓይቲ ክውስኸሉ ደልየ እምበር ካልእ የብለይን። እንታይ ኢሉ ኸዓየ? ናይ ሓባር መሪሕ የለን፣ ጥርናፈ ንግበር፣ ምስ መንእሰያት ብኸመይ ንጥርነፍ ንዝበላ ከም ራብዓይቲ ነጥቢ ኣብታ ርእይቶኻ ክትኣቱ ደልያ ዘለኹ ንውሽጢ ሃገር ከመይ ጌርና ንሰሉኽ ወስኸላ። ካልእ ርእይቶ የብለይን። ኦኬ፣ ድሒሩ ዕቑባይ፣ ድሒሩ ዳዊት። ዕቑባይ ኣንሚዩት ግበራ። ሶሪ። ኦኬ። ኦኬ። ኣነስ እንታይ፣ ኣነ ነዛ ናይ መዓሾ ዝሃቦ ርእይቶ ኣጸቢቐ ከተርንዓም ዘለኹ። ናይ ብሓቂ እንታይ፣ እዚ ናይዘን ውድባት ናይ ሓባር መሪሕነት ንምግባር ወይ ከማ እንታይ ሽግረን ንምሕታት እንታይ ንእውደን ንሕና? ንመን ንእውዳ? ነየነይቲ? ሕጂ ብኸመይ ክትረኽበን ትኽእል ነዘን? ኣበይ ዘለዋ ውድባት ኢና ክንብልክ? ዓቕምናስ ድሩት እዩ፣ ሓቀ ብጣዕሚ ድሩት ዝኾነ ዓቕሚ ከለና እሞ ከዓ እንዳረኣናየን ከለና እዚ ኩሉ ዓመታት ገይረን ከለዋ ኣበየናይ ደረጃ በፂሐንሲ ሕጂ ናብአን ክነቋምተሉ፣ ብጣዕሚ ኣነ ዋላ ሓንቲ ኒሕ የብለይን፣ ዋላ ሓደ ኤነርጂ ዘጥፍኣሉ ከማን የብለይን። ግን እዛ ሓንቲ ፅብቕቲ፣ ኢንፋክት መምህር ዘርኡ ከም ኣርእስቲ ተትወስዳ ከማን ፅብቕቲ ነይራ። ንሕና ናይ ሓባር ኣረኣእያን ርድኢትን ዘለና ሰባት ዋላ ብውድባት ዝጥርነፉ ድዮም ብውልቅና ዘለና ሰባት ብሓባር እዚኦም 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 ዘይነምፅእ ኢልና ተመያይጥና ኣብ ድመፅእ ዘሎ ኣኼባና ነዚኦም እንተምፃና ሓደ ስጉምቲ ንቕድሚት ክንከይድ ንኽእል ኢና። መመፂና ተዛሪብና እንተኸድናስ ትርጉም የብሉን። ሕኖ ኣነ ነዛ ናይ መዓሾ ርእይቶ እየ ዝድግፋ ዘለኹ ኣፀቢቐ። I seconded 100%። በብወገንና ኩስቶ ኣብዚኣ ክመፅእ ትኽእል እያ፣ እዛ ውድብ እዚኣ ኣብዚ ክመፅእ ክእል እዩ። ሶ መን ንመን ክረኽቦ ይኽእል? ከመይ ጌርና ናይ ሓባር ዘተ ክንገብር ንኽእል? እዚኣ ዓባይ ስጉምቲ፣ እዚኣ ከማን ጌርና ክንብል ንኽእል ኮይኑ ይስምዓኒ እሞ፣ እዚኣ መምህር ዘርኡ ዓባይ ርእይቶ ወይ ኣርእስቲ ጌርካ ወሲድካ ተተዛርበና እሞ ብጣዕሚ ፅብቕቲ ምኾነት ነይራ። እታ ካልኣይቲ ንዓይ ደሰክፈኒ ክዛረበላ ከማን ዘይደሊ ጉዳይ እዚ ሕጂ ተረኺቡ ዘሎ ናይ ጊሰን ገለ፣ ንሕና ከም ኣባሓጎታት ዝኾንና ኢና ኖ፣ ሕሰብዎ። ንሕና ከም ኣባሓጎታት መጠንሲ፣ ርእይቶና ክኸውን ዝኽእል ናይ ዕርቅን ናይ ሰላም። ኦኬ፣ ንሕና ደቂ 20 ዓመት ከለና፣ ደቂ 25 ዓመት ከለና ዝነበረና ኣረኣእያን ኣተሓሳስባን ኣይኮነን ክንሓስብ ዘለና ሕጂ። እሱ ነቶም ካልኦት ንግደፈሉ። ንሕና ዘለና ግን ህዝቢ ኤርትራ ከመይ ገይሩ ሰላም ገይሩ ዕርቂ ገይሩ እዛ ካብ ጉጅለ ኢሳያስ ከውፅኣ እዛ ሃገር ጥራሕ ኢና ክንሓስብ ይግባኣና። ሓቂ ብእምኒ ድፋግኡ ዘለዉ ክንድግፎም ወይ ካልኦት ከዓ ዲሞክራሲያዊ መሰሎም ወሲድና ኣብ ዝደለይዎ ከይዶም ክስዕስዑ ክንክልክሎም፣ እዚ ንዓይ ሓራም ኮይኑ ይስምዓኒ ናይ ብሓቂ፣ ዋላ እኳ ክዛረበሉ ዘይደሊ እንተኾንኩ። እዚ ሕጂ ተረኺቡ ዘሎ ኣብ ጊሰን መን እዩ ሓላፍነት ዝወስደሉ? እዞም መናእሰይ እዚኦም ምስ ተኣሰሩ ዋላ ሓደ ደውፅኦም የለን። ሓቂ ኣብዚኣ ሰብ እንድሕር ሃሪማስ ንዓይ ኣብዛ ሳንዲየጎ ዝቕመጠላ ስኒ ብዝኾነ ይኹን ኣገባብ ምኽንያት ገይረ ርእሱ ጨፍሊቐዮ ሓደ ሰብ እምኒ ደርብየ ኣብዚኣ ኣተርኒ ጀነራል ናይ ሳንዲየጎ ከይዱ ከሲሱ ክኣስረኒ እዩ። እታ ፍርዲ ትወሃበኒ ክወሃበኒ እዩ። ዋላ ዓብዪ ዝኾነ ጠበቓ ቁፀር፣ ዋላ ካልእ ቁፀር። ነዚ ከነጓሳብስ ኣብዚ ዕድሜና እዚ ሓቂ እዚ ከዓ ከም ሓደ ዓብዪ ዝላ ናይ ቃልሲ ጌርና ክንወስዶ፣ ብፍላይ ከዓ ንሕና እዞም ኣባሓጎታት ዝኾንና ንዓይሲ ቁሩብ የሰክፈኒ እዩ። የሰክፈኒ። ኣብዚ ከማን ክዛረበሉ ኣይደልን ነይረ። ፐርከ ፅቡቅ ኣይኮነን። ንዓይሲ ንሕልናይ ብጣዕሚ እዩ ዝቐትለኒ ንሕልናይ። ካብታ መዓሾ ቁሩብ ትንክፍ ዘበላስ ኣብዚ ወደይ ኣለና ኣነ ነው። ወዲ 37 ዓመት ኮይኑ ንወደይሲ ንዓሞ ኣብዚ ሰሚናር ዝካየድ ዘሎ ሕጂ ናይ ህግደፍ ኬድካስ እምኒ ደርቢ ተዝብሎ ምስሓቐኒ እዩ ወደይ። ናይ ብሓቂ ምስሓቐኒ። እንታይ ትብል ኣለኻ ኢለኒ። ዕልል እንደ ምስ ወደይ፣ "They have all the right to do whatever they want" ክብለኒ እዩ። ናይ ብሓቂ who am I to say them ከምዚ ኣይትግበሩ ከም ዝገበሩ? እንደ ሓቂ ልብና ኣይነትርሮ፣ ሓንጎልና ነስፍሓዮ። እንታይ ንገብር ኣለና? ፅባሕ ታሪክ ክሓተና ዝኽእል፣ ንሕና ከምቲ ንኢሳያስ እንታይ ገይሩ ኢልና ኢሳያስን ጉጅልኡን ሆ ንብል ዘለና፣ ንሕና ደቅና ክሓቱና ክኽእሉ እዮም ነዚ። ኣብዚ ከም ንጋባእ መጠን ከማን፣ ከም ኣብዚ ግሩፕ ኣነ ደኽብረኩም ነዚ ዓይነት ርእይቶ ኣምፂና ክንዛረበሉስ ንዓይ ሕፍረት ኮይኑ ይስምዓኒ። ናይ ብሓቂ ነዚ ሕጂ ዓብዪ ዝወስድሉ ዘለዉ ዝዛረብሉ ኣብ ዋናታት ኮይኖም እዞም ዓለም ለኻዊ ንጋባእ፣ እዞም ባይቶና፣ እዞም ቅድሚኡ ተበጊሶም ነበሩ፣ እንታይ እዮም ዝበሃሉ፣ I don't know፣ እዞም ናይ ትግርኛ ሃገር ክፈጥሩ ዘለዉ ትግራይን ከበሳ ናይ ትግርኛን እዚኦም እዮም ኣውራ ከወዱ ዘለዉ ነው። ንሕና ነዚኦም ኢና ክንድግፍ ማለት እዩ። We have to go beyond this እምበር ንሕናስ እዚ ናይ ሓደ መዓልቲ ተረኽቦ ተወዲኣ እኮ እያ። ፈስቲቫል መፅያ ተጨፋጭፍና ተሃራሪምና ተወዲኣ ኖ ከይዳ። ንሕና ከዓ ብመንግስቲ ጀርመን ድዩ ብመንግስቲ ኣሜሪካ ድዩ እንታይ ኢና ክንበሃል? እዞም ሰባት እዚኦም ዓመፀኛታት እዮም። ፒሪየድ። ብዓመፅ ክፈትሑ ዝደልዩ ኣብ ሃገሮም ሰላም ስኢንናስ ሰላም ሃቡና፣ ፍትሒ ሃቡና ኢልና ሕራይ ተቐቢልናኩም ኣለና ኢልናዮም ሲ ኣብኡ ከዓ ብእምኒ ክንፋጋእ ንጅምር ዘለና ህዝቢ ኢና። And this ናይ ብሓቂ ንዓይ beyond my conscious፣ ግን እታ መጀመርያ ዝሃብኳ ርእይቶ እታ ናይ ሓባር ክንረዳዳእ ንኽእል፣ ናይ ሓባር ኣኼባ ጌርና ብሓባር ከመይ ጌርና ንቕድሚት ክንስጉም፣ እዚኣ እንድሕር ኣሳሊጥና ንሕና ምናልባት ኣነ ከም ዕቑባይ መጠን ሲ ኦ እዚኣስ ገይረ ኣለኹ ፅቡቕ ክብል ይኽእል እዩ። የቐንየለይ ኣሕዋት። Thank you ዕቑባይ። ዳዊት። ዳዊት ኣንሚዩት ግበራ። ዳዊት። ሰምዓን ኣለኻ? ዋ፣ ንስኻ ይሰምዓንን ኣለኻ እምበር ኣነ ዝሰምዓካ ኣለኹ። ሰምዓካ ኣለኹ። ኦኬ። ሕጂ እንታይ ክብል መሰለካ፣ ጽቡቕ ኣብዛ መወዳእታ ሓው መዓሾ ይኹን ዑቕባይ ዝበልዋ ብጣዕሚ እንታይ ይበሃል ዝሰማማዓሉ እየ። እቲ ዝበሃል ዘሎ ሓደ ናይ ሓባር፣ ናይ ሓደ ዓይነት እምነት ዘለዎም ኣብ ሓደ ምምፃእ ዝብል እሱ እቲ ቀንዲ ወሳንን እዩ። ግን ኣብዚኣ ኣነ ሓንቲ ክጠቕሳ ዝደሊ ነገር ኣላ። ይኣክል ምንቅስቃስ፣ ይኣክል ህዝባዊ ምንቅስቃስ ሓድሽ ኣይኮነን ንህዝቢ ኤርትራ። ዝነበረ፣ ዘሎ፣ ዝቕፅል ከዓ እዩ። ስለዚ ሓድሽ ኣይኮነን። ንሕና ልካሲ ኣብዚ ክንፈልዮ ዘለና ይኣክልን እቲ ባይቶን። ኣብዚ ሰዓት እዚ ህግደፍ ይኹን ዋላ ዝተፈላለዩ እንታይ ዝበሃል ዝሽቅልጥሉ ዘለዉ ይኣክል ከም ሓደ ናይ ወያነ ጌርካ ምውሳድ ወይ ገለ ከምስታት ኣሎ። ስለዚ እንታይ ንምባል እየ፣ እዚ ይኣክል ዝብል ምንቅስቃስ ናይ ህዝቢ ምንቅስቃስ እዩ። ነቲ ጌጋ ዝገብር ዘሎ፣ ዘይህዝባዊ ኣሰራርሓ ዝወስድ ዘሎ ባይቶ እንታይ ይበሃል ጌርካ ነዚ ይኣክል ናይ ህዝቢ እዩ። ከምቲ መሃሾ ዝበሎ መሰረቱ ገዛእ ርእሱ ንጋባእ ይኹን ዋላ ገለ ይኹን ኩላቶም ነይሮሞ እዮም። ግን ኣብቲ ኣመሰራርቱ ካብ ላዕሊ ንታሕቲ ክኸይድ ስለ ዝመረፀ ኣብ ውድባዊ ዓይነት ይኣትዩ። ስለዚ ኣብዚ ሰዓት እዚ ኣብኡ ድማ ዘሎ ምሁር መንእሰይ፣ ኣብኡ ዘሎ መንእሰይ ብመብዛሕቱ ብዙሕ ስለ ዝኾነ፣ ሕጂ ሲ ንዕኡ ሲ ከመይ ጌርና ኣብ ንዕርየሉ፣ ኣብ እንታይ ይበሃል ንገብረሉ፣ እንታይ ይበሃል ተንዘራረበሉ ከዓ ዝሓሸ ምበልኩ። መጀመርያ ርክብና ወይ መጀመርያ ንገብሮ ተግባራት ከማን እቲ ቃልስና ናይ ህዝቢ ኤርትራ ቃልሲ ይኣክል ሲ ሓድሽ ኣይኮነን። ይኣክል ኢልና ተበጊስና ንብረታዊ እንታይ ይበሃል ስዒርና። ሕጂ እውን ይኣክል ኢልና ናይ ህዝቢ እዩ። ክንጅምሮ ከለና ከማን ናይ ህዝቢ ቃልሲ እዩ። ስለዚ ኣባልነት ቀጥዒ ገለመለ ዝሓትት ኣይኮነን፣ ኣይ ሕልና ዝሓትት ጥራሕ እዩ ይኣክል። ስለዚ ንዕኡ ከመይ ጌርና ኣብ ኢድ ህዝቢ ናይ ህዝቢ ከም ንገብሮ ርእይቶታት እንተዳሃሉስ ንከፋፈል ማለት እዩ። ኦኬ፣ ዳዊት ቀፂሉ ኣኻዒ ሃብተ ገርጊስ ኢዱ ሓፍ ኣቢሉ ኣሎ። ቀፅል። ናባይ ዋላ ኣለዋ? እወ፣ ሃብተ ገርጊስ። ኦራይት፣ ኦኬ። ኣነ እቲ ብሓቂ ነዚ ዋላ ኣብ ጊሰ እንተገብረ ደጋፊ እየ። ሓደ በየን መፂኡ እቲ ሽግር ኣይተፃረየን ኣሎ። ብከምኡ ክግለፁ ዘለዎም ኣይኮነን። ብዙሕ ሓበሬታ ኣሎ ጌና ክፀሪ ዘለዎ። ብወየ ተቆጠበ ነገር ኢና ንዛረብ ንኽእል ዝበልኩ። ከም ምንቅስቃስ ግን ኣካል ናይዚ ናይ ለውጢ ምንቅስቃስ ኣብዚ ቃልሲ ክልወጥ እንደልዮ ዘለና ስርዓት እዩ። ብሰላም መገዲ እዩ ከዓ እቲ ኩሉ መደብ። So እታ ኩላ መደብ ኣብዚ ኩላ ሃገራት ሙሉእ ኤውሮጳ ዝነበረት ሲ ብጊሰን ክትውከል የብላን፣ መግለፂ ኣይኮነን። እሱ እንድሕር ጌጋ ተረኽቦ ከመይ ይእረም፣ ከመይ ከድማዒ ይኸውን እዩ ክበሃል ዘለዎ እምበር፣ ፈላሊኻ ምቕራቡ ንርእሱ ጌጋ ይመስለኒ። ሓጋዚ እውን ኣይኸውን። ነቲ ትደልዮ ክዓቢ ዝድለ ዘሎ ነገር ዘዕቢ ኣይኮነን። ኩሉ ግዜ ሓደ ይጅመር ይደክም፣ ሓደ ይቕፅል ግዜኡ ወሲዱ ይደክም። ድሮ ናይ ይኣክል ምንቅስቃስ ዝኩሉ ዝታት እናሓገዘ ባይታ ናይ መደመር ጭርሖ ስለ ዝመፀ እንታይ ንሱ እውን እንዳተዳኸመ ዝመፀሉ ዘሎ ነገር እዩ። ስለዚ እንታይ እዩ ዝፀንሐ ከይተዳኸመ ስንቂ እንዳኾኖ ነቲ ሓድሽ ከመይ ገይሩ ሓቢሩ ይዓቢ ዘሎ ረኣያ እንተዘይተኸቲልና ሓጋዚ ኣይመስለኒ። ማለት ኩላህና እታ ነፃ ህዝቢ ሰላሙ ረኺቡ፣ ሕጉን ፍትሕን ረኺቡ ዓዱ ክሕዝ፣ ምንም ተፈላለ ነገር ዘይብላ፣ በየናይ መገዲ ግን ንኩሉ ፋሕ ተብል፣ I think እቲ ድኻማት ክኸውን ይኽእል እዩ። እቲ ብደገ ዘለናዮ ናብ ውሽጢ ሃገር ዘሎን እውን ይተሓዋወስ ኮይኑ ስለ ዝኸይድ ዘሎ ተዘይኮይኑ፣ እዚ ብደገ ንገብሮ ኣብ ቃልሲ፣ ኣብዚ ደገ ህይወት ክንሰርዓሉ ሓደ መገዲ እዩ። ማሕበረሰብካ ከመይ ገይሩ ህዝቢ ከም ዝኸውን፣ መንእሰያትካ ወይ ጥዕና ዘይረኸበ ካብ ዓዲ ዝመፁ እውን ከመይ ጌርካ ከም ተለማምድ እንታይ ሓደ መገዲ እዩ። ብመሰረቱ ዝኸይድ ዘሎ ቃልሲ ግን ኣብ ዓዱ ህዝቡ ብሰላም ክነብረሉ፣ ንሱ እውን ተኽኢሉስ ከይዱ ክገሸላ እውን ፀሓይ ክፅለወላ እውን ድሕሪ ዕድል ዝረኽበሉ መገዲ ኣልዩ። ከም ውልቀ ሰባት ድዩ እንታይ፣ ከም ውድባት ከዓ ናቶም መደባት ናብ ውሽጡ ክኣቱ ኣይደልን። መን መደባቶም ይሓግዞም፣ ነናቶም መደባት ኣለዎም። ስለዚ እንታይ እዩ፣ ኣብዛ ግዜ እዚኣ ኣብ ጊሰን ተረኽበ ልክዕ ከም ሓደ ውግእ ከፊትካ፣ እታ ግዜ ውግእ እቲኣ 2 ሰዓት ድያ ትወስድ፣ 3 ሰዓት ሳቦተጅ ምግባር እዩ። ክእረም ዘለዎ ክእረም ይኽእል እዩ፣ ግን ኣብ ኩናት ኣብ ዝኣተወሉ ኩናት እያ። እታ ሰላማዊ ሰልፊ ምክያድ ብደረጃ ኩናት እያ። ኣብ ኩናት ከተግድዖ ዝግባእ ኣይኮነን ባህላይ። ስለዚ ብኡ ደረጃ unreserved ደገፍ ክረክብ ዘለዎ እዩ። ሕጊ ይሕግዞ ድዩ ኣይሕግዞን፣ ካልእ እንታይ ኣሎ፣ እንታይ ኣሎ፣ ኣብ ቅድሚና ክንሪኦ ዘለና ነገራት እዩ። ብዝተረፈ፣ ክግዳዕ የብሉን። ጌጋ እንተልዩ ዝሕግዘና መገዲ ከመይ ይኸውን? ወላ እንድሕር ዝርእቶታት እዘን ውድባት ረጊፅካ ከይድካ እንታይ ድሕር ዘስርሖ ኮይኑ ክንከዶ ኣለና። ስለዚ ዘስርሕ ከነናዲ ኣለና። ዘስርሕ ንዓና ዘይኮነ ህዝብና ዝፀንት ዘሎ፣ I don't know ክንደይ ዝኣክል እዩ ምስ ህዝቢ ኤርትራ ዘለና ርክክብ ሎሚ። ኣነ ስም ዝደወልኩላ ግዜ፣ ጉሄ ሓሪቐ፣ ሳልስቲ ክቆንዞ ኣለኒ በቲ ዝሰምዖ። ስለዚ እንታይ እዩ ኣብዚ ገዳም ኮይንካ እውን ድሕሪ እዚ ሓደ ክልተ ዝዝረብ ኣብ ሓንቲ፣ I don't know፣ ጥዕና እውን ዘይብላ ክትከውን ትኽእል። ብዝኾነ፣ ንዓ እውን ደገፍ ዘድሊ እዩ እንድሕሪ ጥዕና የብላን። እዞም ኣብ ደገ ዘዕገርግሩ እኮ ስድርኦም ብዝህብዎም ሓበሬታ እዩ ትብል እሞ፣ እቶም ስድርኦም እዛ መንግስቲ ህግድፍ ኣብ ምንታይ ከተእትዎ ኣላ? ዋላ ሲ ትርሽኖም እውን ኣለዋ እያ ትፅውዕ። ክሳብ ክንዱ ኢና መገዲ ስኢኑ ዘሎ እዚ ህይወትና። ስለዚ እንታይ እዩ ብመልክዕ ናይቲ ህዝብና ዝሓልፎ ዘሎ ተዘይኮይኑ፣ ኣብዚ ዳ ዓሪፍና ምኽኣልናዮ እኮ እዚ ናይ ኮሚኒቲ ስራሕ። ዋላ እቲ ኮሚኒቲ ብእዳው ናይቲ ንወቕሶ ዘለና መንግስቲ ፋሕ ዝብል ዘሎ ዶ ኣይኮነን? ስለዚ ሲ ካብኡ ወፃኢ ኣብዚ ደገ እውን ይኹን ናይ ኮሚኒታዊ ስራሕትኻ ክትገብር ዘይትኽእለሉ ደረጃ፣ ህይወትካ ክትገብር ዘየኽእል ደረጃ ኣብ ዘለናሉ፣ እቲ ኩሉ ዝግበር ፈተነ ናይ ቃልሲ ምስቲ ኣብ ውሽጢ ዘሎ ክምለስ ዘለዎ፣ እሞ እዞም መንእሰያት እዚኣቶም ከዓ ንሕና ባይታ እንተኾንናዮም፣ ወለዲ ዲና ወላ መምሃራን ጊደና ክንገብር ዘለና። ብዝተረፈ ኩሉ ግዜ ዘዝሓለፈ እናወቐስካ ናህና ግደ መሊሱ ብግዚኡ ድሕሬኻ ዝመፁ እናወቐስዎ ክኸዱ ዘኽእል ባይታ ኢና፣ ኢድናን እግርናን ንኣክብ እንድሕር ኮይኑ፣ እታ ባይታ እቲኣ ኢና እንታይ ሽምታ። ፅባሕ ከዓ ከምቶም ንወቕሶም ዘለና ንሕና እውን ነይሮም እንዲዮም ክንበሃል ኢና። ስለዚ ክትውቀስ ኣለካ። ስለዚ ሲ፣ ንምጥቕላል እዚ እንታይ ተፈጢሩ ብጊሰን፣ ጌና ኣይተፀንዐን። እቶም ፀጥታ ዝሃብዎ መምርሒ የሎን። ኣብ ኩናት እናሃለዉ ክግድዑ ዘለዎም ኣይኮነን። እቲ ካልእ መንእሰይ እንታይ ክሰርሕ ይኽእል? ናቱ ግደ እዩ። ስለዚ እቶም መንእሰያት ዘለኹም ዶ ከመይ ጌርኩም መንእሰያት ትኾኑ ናህና ምኽሪ እውን ሓጋዚ ይኾነኩም ድያ ኣይኮነኩምን ክትርእዩ ትኽእሉ ኢኹም። ዝተረፈ ብልክዕ እቲ መድረኽ ናይቶም መንእሰያት እዩ። እቲ ዝድለ ቃልሲ እውን ከም ምርጫ ሰላማዊ እዩ። ሰላም ስለ ዝሰኣነ ጥራሕ እዩ። ሰላም ዘኽይድ ባይታ ነዝማ ከዓየ ሰላም ዘኽይድ ባይታ ስለ ዘይብሉ ዘይመረፆ ዘይተበገሰሉ ይውዕል ኣሎ። ከምዚ ዕዳጋ ዝፀናሓካ ዝበሃል ዘረባ ዓይነት እዩ። ይቐኒየለይ። ኦኬ፣ ኣነ ብዛዕባ እዚ ምዛነይ ከቕርብ እንከለኹ ካብቲ ነገራት እየ ተበጊሰ። ንሱ ከዓ እንታይ እዩ፣ እዚ መንእሰይ እዚ ብምንታይ ሓሊፉ፣ እንታይ ደራዕ እናተሰከመ ካብቲ ሃገር ንምንታይ ክስደድ ተገዲዱ፣ ኣብ መስርሕ ስደቱ ከዓ ዝሓለፎ ፀገማት ተረፍ ተረፉ እናኾነ ዝኣተወ መንእሰይ እኩብ ድምር ናይዚ ኣብ ሓንጎሉ ጭንቀታት ኣሎ፣ ብስጭታት ኣሎ። ምክንያቱ ክስደድ ዘይግብኦ መንእሰይ ስለ ዝኾነ ዓዱ መበቆሉ ገዲፉ ምእንቲ ሰላም ክረክብ እንተኽኢሉ ከዓ ተማሂሩ ክዓብየሉ ዝኽእል ሰላማዊ ሃገር ክረክብ ኢሉ ተሰዲዱ ክነሱ፣ ኣብ ከምዚ ክኣቱ እንከሎ ዝገርሖን ድሕር ዘይረኺቡ ኣገባብ ቃልሲ ኣብቲ ሃገራት ብኸመይ ክኸውን ኣሎ ወዲቡ ከቕርቦ ዝኽእል እንተዘይረኺቡ ቁጥዐ ክወፅእ ናይ ግድን እዩ። ብቁጥዐ ተሰሪሑ ስለ ዝመፀ፣ ብሕርቃን ተሰሪሑ ስለ ዝመፀ፣ ስለ ዘለዎ ናይቲ ኩሉ ዝበልክዎ ሕርቃን ስለ ዘለዎ ሓደ ነገር ኢግናይት እንድሕር ገይርዎ ክምልስ ከም ዝኽእል ፍሉጥ እዩ። ሕጂ እንታይ ክኸውን ዝግብኦ እምበኣር፣ ሓደ እቲ ዝፀንሐ ይሓገዞ፣ ክልተ እንተ ደኣ ብመደብ ብውድብ ኣገባብ እዚ ክግበር ተላኢኹ ኮይኑ ቫዮለንትሊ ክገብሮ ከም ዘይብሉ ኣይነቕሓሉን። እንተነቒሕሉ ከዓ እቲ ሕጊ ይስዕር ከም ዘሎ ክፈልጥ ክኽእል ነይርዎ ማለት እዩ። ንምንታይ? ንዕኡ ንምክልኻል፣ ንነብሱ ንምክልኻል። ኣብ ሰላማዊ ሃገር ክትብል እንከለኻ፣ ምዕቡል ሃገር ክትብል እንከለኻ፣ ፍትሒ ዝነገሰ ሃገር ክትብል እንከለኻ፣ ንስኻ ክትጥሕሶ እንተ ደኣ ኮይንካ ጥቑዕ ናቱ ኢኻ ክትከውን ማለት እዩ። ስለዚ መን እዩ ሓላፍነት ናይዚኦም ዝስከም? እቶም ዝለኣኽዎም እዮም። ስለምንታይ ብኸምዚ እዩ ዝግበር? እዚኦም ክትገብሩ ዘለኩም፣ እዚኦም ክትገብሩ ዘለኩም፣ ወላ እንተፋጠጠልኩም፣ ወላ ከምዚ እንተበልኹም ምንቕ ከይበልኩም በዚኢኹም ትምክትዎ። ኣገባብ ክስርዓሎም ዘይምኽኣሉ እንተ ደኣ ብክገብርዎ ዘለዎም ተወዲቦም ከምኡ ሓላፍነቶም ዝስከሙ እቲኣቶም እዮም። ሓቂ ዕቑባይ፣ መን ሓላፍነት ክስከሞ ካብዚኣቶም? እቲ ፈፃሪ እቲ ጉዳይ ብቐጥታቶም ዝሃረሙ ክኽሰሱ እዮም፣ ቤት ፍርዲ ክኸዱ እዮም፣ ቤት ማእሰርቲ ክኸዱ እዮም። ኣብዚ ተፈፂሙ እንድዩ ኣብ ቶሮንቶ ከምኡ ግጭት ተሳዒቡ ነቶም ደገፍቲ መዓት ኣሽሙ ገይሮም ተሃሪሞም ብቪድዮ ተታሒዙ ተታእሲሮም እዮም። ብኣንፃሩ ኣብ ዋሽንግተን ንመጀመርታ ግዜ ኣብ 2000 ዓመተ ምህረት ምሕዝነት ኣኼባ ክካየድ ኣብ ዝመፀሉ ግዜ ኣኼባ ተኻይዱ ተወዲኡ መደባትና እንታይ ነይሩ? ንመጀመርታ ግዜ ኣብ ካናድያን ኣብ ናይ ኤርትራ ኤምባሲ ናይ ተቃውሞ ሰላማዊ ሰልፊ ክንገብር ዝተመደበ ኩልና ከይድና ማለት እዩ። ፕሮቮክ ገይሮምና እዮም። ካብቲ ዝኸፍአ ፀርፊ ነይሩ፣ ወያነ ይብሉ ጎጎንና እናኸዱ። ንሕና ወያነስ መን ኢና፣ ወያነ ፅባሕ ንረአ፣ ቅድሚ ሕጂ ከዓ ንፋለጥ ኢና እናበልናዮም ጥራሕ ንኸይድ። ክሳብታ መደያይቦ ናይታ ኤምባሲ እቲኦም በቲ ዝፃረፉ፣ እቶም ኣብ ውሽጢ ዘለዎ ከዓ ካሜራታት ገይሮም ስእልና የልዕሉ። ብዘይ ሓደ ዕንቅፋት ብተፃዋርነት ኣሕሚቕና ወፂና ማለት እዩ። እንተዘይከውን ፖሊስ ብየማነ ፀጋም ኣፍሊጥና ስለ ዝኸድና፣ ፍቃድ ሓቲትና ስለ ዝኸድና፣ ብየማነ ፀጋም ዓጂቦምና እዮም ዝኸዱ ዘለዉ። ወስተ ንብል ንቕድም ምተኣሰርና፣ ድሕሪኡ ከዓ ናብ ቤት ፍርዲ ዶ ወጠጥ ዶ እንታይ ደበዩ ዶ ምኸድና ማለት እዩ። ስለዚ ንሕና ፀረ ናዕቢ እናተቃለስና፣ እቲ ውግእ ፖለቲካሊ እምበር ቫዮለንት ኣይኮነን ነካይዶ ዘለና ንሕና። እንድሕር ቫዮለንትሊ ከነካይዶ ኣለና ኢልና ኣብ ወፃኢ ሃገር ዝካየድ ኣይኮነን። ብረትካ ሒዝካ ኤርትራ ምእታው። እዚ ከዓ ካሊእ ምርጫ እዩ፣ ካሊእ ክልተ ከልዕል ዝኽእል እዩ። ስለዝኾነ በዝኾነ በቲ እቶም መንእሰያት ጥቑዓት እዮም በሃሊ ኣነ ቡየ ኣቕሪበዮ እቲ ዘቕረብክዎ። እቲ ውግእ ከዓ ናን ቫዮለንት ብዝኾነ መገዲ ይኸይድ። It's a political fight, it's not a gun fight በሃላይ ኣነ። ፍሻለ። Okay, ኣይከንውሓን እየ ዘርኡ። እወ ፅቡቅ ግዜ እውን የላን። መጀመርያ ብዛዕባ እዚ ናይ ጊሰን ዝበሃል ዘሎ ክልተ ኣገባብ። ምክንያቱ ቀዳማይ ፀገምና ነዚ መንእሰይ ስለ ዘይወደብናዮ ድሕሪ እቲ ናይ ሽወደን ብባዕሉ ክንቀሳቀስ ፀኒሑ፣ ቅድሚኡ ኣትሒዙ ኣብ ሆላንድ ብጆን ብላክ ዝምራሕ፣ ኣብ ጀርመን ከዓኒ ብዋዜማ ዝምራሕ ምንቅስቃስ ነይሩ ማለት እዩ። ዋዜማ ዝበሃል ኣብቲ ኔክኔም ዝበሃል ዘሎ እዚ ክልተ ኣካላት እዚ ኣብቲ ናይ ሆላንድ ተኸደ ከዓ ክልቲኡ ኣካል እዩ ነይሩ። እቲ ብሕጋውነት ዝኸደ ከዓ ሸውዓተ ማሕበራት ዝተሳተፍኦ ን11 መዓልቲ እውን ጎስጓስ ተገይሩሉ ክሳብ ዝለዓለ በፂሑ፣ ግን ብቤት ፍርዲ ናይ ጊሰን ዘይተቐበለ፣ ምክንያቱ ንጊሰን ዘይኮነ ክውስኖ ነይርዎ፣ በርሊን ክውስኖ ዝግብኦ ጊሰን ስለ ዝወሰኖ። እቲ ብጊሰን ተወሲኑ ሰላማዊ ሰልፊ ከዓ ካልኣይ ደረጃ ሰሪዑ ዝነበረ ኣብ ሰላማዊ ሰልፊ ብግስ ክብል ከሎ እዚ ክልተ ምንቅስቃሳት እዚ በዞም ክልተ ኣካላት ዝኸይድ ኣብቲ ውሽጢ ናዕቢ ፈጢሩ። ሕጂ ካብቲ ቁፅፅር ናይቲ ሕጋዊ መስርሕ ዝወሰደ ወፃኢ እዩ። ግን እዞም መንእሰያት እዚኣቶም ካብኡ ወፃኢ እዮም ኢልካ ንዕኦም ክስከም ዘለዎ ጉዳይ ኣይኮነን። ንሕና ከም ጀርመን ብፍላይ ከዓ ከም ኤሮፓ ከም ዓለም ዘሎ ከዓኒ ናይ ገባር ፍትሒ ነዞም መንእሰያት እዚኣቶም በቲ ንሶም ዘይወደብናዮም መስርሕ እዩ ተኻይዱ። ውድበና ጉድለት እዩ። ነዚ ኣሚንና ከነድሕኖምን ሓላፍነት ክንወስደሎምን ጥራይ እቲ ቀንዲ መስርሕና። ካብኡ ዝተረፈ ብዛዕባ ናይ እዚ ጉዳይ ናይ ጊሰን መወዳእታ ክሕብረኩም እንተ ደኣ ኮይነ፣ መንግስቲ ጀርመን ካብ በርሊን ዓቢ ጉድለት ተገይሩ፣ ቀዳማይቲ ከተማ፣ ካልኣይቲ ቤት ፍርዲ ናይቲ ከተማ፣ ሳልሳይ እቲ ፖሊስ ተባሂሉ እቲ ፖሊስ ኢዱ ሂቡ ማለት እዩ። ጌጋ ጌርና። እዚ ኩሉ ሓበሬታ እናመፀና እንከሎ ክንዓፅዎ ነይሩና። ልክዕ ከምቲ ኣብ ሆላንድ ተዓፀወ ብፖሊስ ትእዛዝ ክንዓፅዎ ነይሩና ኢሉ ዋላ ናይ ሪዛይን ከይተረፈ ምልክት ሂቡ ኣሎ ማለት እዩ። እቲ ፓርላማ ናይ ጊሰን ነቲ ንዓና ደጋፊ ንምሉእ መዋእሉ ምሳና ኣብ ቃልሲ ደው ዝበለ ሰብኣይ ካብቲ ፓርላማ ናይ ጊሰን ክወፅእ ኣለዎ ኢሉ ከሲሱ ኣሎ። እቲ ክሲ ግን ብዝለዓለ ደረጃ ክተሓዝ ስለ ዘለዎ ንዕኡ ከይተረፈ ደገፍ ልዕሊ 7,000፣ ልዕሊ 7,000 ካብ ምምሕዳር ሄሰን ዝበሃል እቲ ምምሕዳር ተዋፂኡሉ እዚ ክግበር ዘይብሉ ተባሂሉ ኣሎ። ስለዚ እዚ ጉዳይ ዘይተፃረየ ዘሎ ጉዳይ እዩ። ብንፁር ክንሕብረኩም ክልተ ምንቅስቃሳት እዩ ከዓ እቲ ስራሕ ተኻይዱ። እዚ ክልተ ምንቅስቃሳት እዚ ግን እቲ ገይርዎ እቲ ገይርዎ ንበሃለሉ የለን። ሓላፍነትና ምኳኑ ከዓ ንፈልጥ ኢና። ክሳብ መወዳእታ ከዓ ክንከዶ ኢና። ኣብዚ ከምቲ ሃብተ ገርጊሽ ዝበሎ ዕቁባት እንተኾንና እቲ ዝሓሸ፣ እንተ ተዓቂብና ነዞም ደቅና እውን ተስፋ ክንኮኖም ኢና። ብፍላይ ከዓኒ ኣነ ክነግረኩም ዝደሊ እንተ ኣልዩ ኣብ ቀረባ ግዜ እውን ክሕብረኩም እየ። እቶም ክዓጥቁ ኣብ ሜዳ ክንኣቱ ኢሎም ዝንቀሳቀሱ ዝነበሩ ሰለስተ ኣካላት ኣቦ ወንበር ናቶም ከይተረፈ ኣብዚ ምንቅስቃስ እዚ ኣትዩ፣ ግን ምዞም ኣብ ምትህርራም ዝኣተወ ይነበረ ምስቲ ሰላማዊ ሰልፊ ምስተን ሸውዓተ ግሩፕስ ከይዱ ሕጂ እውን ነቲ ጉዳይ ዘካይድ ዘሎ እዩ። እዚ መንእሰይ እዚ ከዓኒ ሕጂ የዕጥቑና ኣስንቁና እዩ ዝብል ዘሎ እምበር ዕጥቁና እውን ኣይኮነን። ስንቂ ንደሊ ኣለና ብል ኣሎ። እሱ ግን ቀስ ኢልና ክንመፆ ኢና። ስለዚ እቲኣ ናይ ጊሰን ግን ዕቁባት ክንከውን ዝሓሸ እዩ። እንተዘየሎ ዴሞክራሲ እናጠለብካ ኢድካ ምውርዋር ዓገብ ምኳኑ ንማንም ሰብ ዝስሕቶ ኣይኮነን። በዚኣ ከዓ ይፈቱ። ፅቡቅ ፊሳለ። And by the way, ፊሳለ ኣብ ጀርመን እዩ ዘሎ። ስለዚ ብቀረባ ሓበሬታ ክበና ዝኽእል ብዛዕባ ዝተረክቦታት እዚ ኩሉ ግዜ ምሳና ስለ ዘሎ ኣኼባ ንገብረሉ መፂ ይሕብረና። እንተዘየሎ ከዓ ንዓይ ክሕብረኒ ይኽእል እዩ። ንኩልና ከዓ ንኩላትኩም ከዓ ነቲ ሓበሬታ እናሓለፍኩ ክንከታተሎ ንኽእል ኢና ማለት እዩ። መዓሾ ናይ መወዳእታ take about 5, 6 minutes. ኖ፣ ክንድኡ ትወስደለይን እያ መምህር። ሲምፕሊ ዓንተወይ ካብ ዝረሳዕክዎ ከስምረላ ዝሓሰብኩ እያ። ኣይ ቲንክ እዚ ሜድያ እዚ እንድሕር ናብቲ ሳይለንት ማጆሪቲ ናብ ዓድን ዝኣቱ ተኮይኑ ሲ ከምቲ ትውግእ ክጅምር ከሎ ንሕና ንሰላም ኢና፣ ፀረ ውግእ ኢና። እዚ ውግእ ደቅናን ደቂ ደቅናን በሊዑ ሃገርና ኣብ ዝኸፍአ ብርሰት ከእትዋ እዩ ኢልና ኢና። ሕጂ እውን ካብ ኩሉ ዓይነት ቲፎዘነት ተቆጢብና በቲ ሓደ ሸነኽ ኤርትራ ትዕወት እብል፣ በቲ ሓደ ሸነኽ ትግራይ ትዕወት፣ በቲ ሓደ ሸነኽ ህግደፍ ትዕወት፣ በቲ ሓደ ሸነኽ ወያነ ትዕወት እንዳበልካ ነቲ ውግእ ምጉህሃር ኣይሰዓትን እዩ። ሕጂ ንዓና ንሕና ውግእ ፀረ ውግእ ኢና፣ ፀረ ውግእ ኢና። ንሰላም ኢና ክንዝምርን ከነነቃቅሕ ዘለና። እቲ ኣብ ውሽጢ ዓድና ክንገብሮ ንኽእል ነገር ንዓኻትኩም ኣብዚ ምምዓዓብ ዘድልየኩም ነገር ኣይኮነን። You guys know a lot of things። ቃልሲ ከመይ ይውደን፣ ከመይ ይቕለስ፣ everything። ብዓንደ ርእሱ ግን ንሕና ሃገርና ሰላም ትኾነሉ ህግደፍ ክንብርከኽ ስለ ዘለዎ፣ ህግደፍ ከዓኒ ፃሕታሪ ውግእ ምዃኑ ክስመረሉ ኣለዎ። ወያነ ፃሕታሪ ውግእ ምዃኑ ክስመረሉ ኣለዎ። ፀረ ናይዞም ክልቲኦም ዲክታተራዊ ኣካይዳ ዝኸዱ ጠጠው ኢልና ንሰላም ክንዝምር ክንክእል ኣለና። ንሰላም ከነቃቃቅሕ ክንክእል ኣለና ክብል እየ ደልየ ነይረ። ካብቲ ዓንተ ወይ ዝተረፈኒ። And thank you. ፅቡቅ። እሞ ኣብዚ ዘይተመልአ እንተልዩ ዕቑባይ ኢዱ ሓፍ ኣቢሉ ኣሎ። We are having about 3, 4 minutes. 1 minute እያ ናት። That's okay, ዕቑባይ። 1 minute. ኣነ እዛ ዓንቶይ ሎባ ድሃብናካ ትሒዝካያ መመዘሩ ፅቡቅ እዩ። ከመይ ጌርና ሒዘ ኣለኹ። ሒዘ ኣለኹ። ሕጂ ግን እንታይ እየ ክብል ዝደሊ፣ እዞም መንእሰያት ደቅና፣ እዞም መንእሰያት እዞም ኩሎም ዓዲ ገዲፎም መፂኦም ዘለዉ ፍርቆም ኣብቲ ናይ ህግደፍ ጓይላ ከዱ ኣለዉ፣ ፍርቆም ከዓ ኣንፃሮም ከዱ ኣለዉ። ነዚኦም ኢና ዋድኡ ንብል ዘለና። ኦኬ፣ ርኢናዮ ኢና፣ ኣብ ቅድሚ ዓይንና ርኢናዮ ኢና ክንደይ መንእሰያት ኣብዚ ጓይላታት እዚ ከይዶም። እዚኦም ነንሕድሕዶም ዋድኡ ክትብል ብጣዕሚ ኣነ ዘይሓላፍነታዊ ኮይኑ ስለ ዝስምዓኒ ኣብ ክልቲኡ ደቅና መንእሰያት ከም ዘለዉ ንሕሰብ። ኩሉ ግዜ ኣብ ሓደ ሸነኽ ጥራሕ ኣይኮኑን ዘለዉ። ነዚ ሓሲብና ንሕና እዞም ክልተ መንእሰያት እዚኦም ብዝኾነ ይኹን ናብ ዝኾነ ዝኸድዎ ዘለዉ ከመይ ገይሮም ህይወቶም ክመርሖ ከም ዘለዉ ብሰላም ህይወቶም መሪሖም ከዓ ኣንፃር እዚ ስርዓት ዲክታተራዊ ስርዓት ናይ ኢሳያስ ከመይ ገይሮም ኣብቲ ቃልሲ ይሕወሱ ኢና ክንምክት ዝግባኣና ኮይኑ ይስምዓኒ። እዚኣ ጥራሕ እየ ዝብል። Thank you። ኦኬ፣ ድሕሪ ምዕፃውና ክንዕልል ኢና። ዘሩ። We have no time, ዳዊት። No, no, no። ኣነ ዕቑባይ እሞ ዕፀዋ እታ ሪከርድ እሞ ብድሕሪኣ ሓንቲ ሓሳብ ኣላትኒ ንእሽተይ። ኦኬ፣ ናብኡ እየ ዝኸይድ ነይረ። ክቡራት ተኸታተልቲ፣ ክሳዕ ሎሚ፣ ክሳዕ ሕጂ ዝተኸታተልኩምና የቐንየልና። ኣብ ዝመፅእ ፈነወታትና ክሳዕ እንራኸብ ደሓን ቀንዩ። ክብርን ዝኽርን ንሰማእታትና።